ሰላም ሰላም ክቡራት ተዓዘብትና፣ ኣብ ርሑቕን ቀረባን ከይኩን ንመደባት ሲኔማ ሰመረ ትከታተሉ ዘለኹም ዝኸበርኩም ዝኸበርክን ኣብ ዘለኹሞ ሰላም፣ ፍቕሪ፣ ጥዕና፣ ዓወት ንምንየልኩም። በዚ ኣጋጣሚ ንኩልኩም ኣመንቲ ምስልምና ኣብ ውሽጥን ኣብ ደገን ኮይንኩም ንመደባት ትከታተሉ ዘለኹም፣ ዒድኩም ተብዕሉ ዘለኹም ከዓ ዒድ ሙባረክ፣ ርሑስ በዓል ዒድ ኣልፈጥር ይግበረልኩም። ከምዚ ንዓመተ ከዓ ሓዋዊሱ ብሓንሳብ ንውዕል ይግበረና። ሳንዲያጎ እንታይ ኣለካ ብዛዕባ ናይ ዮሃና? ዳኒ፣ ዮሃና፣ እንኳዕ ናብዚ ክቡር በዓል ዒድ ኣልፈጥር ኣብፅሐና። ናብ መበል 1446 ሂጅራ ኢና ነብዕል ዘለና። እዚ በዓል እዚ ከም ዝፍለጥ ኣመንቲ ምስልምና ድሕሪ ፆም ሎሚ ናብቲ ክቡር በዓል እዮም በፂሖም ዘለዉ። ኣመንቲ ክርስትና እውን ድሮ ቀሪቡ ኣሎ በዓል ፋሲካ። ስለዚ ክልቲኦም ሃይማኖታውያን በዓላት ተመራሪሖም ኣብ ፆም ቀንዮም፣ ሕጂ እውን ናብቲ ክቡር በዓል እዮም ኣብ ምፅምባል ዝርከቡ ዘለዉ። ንኩሉ ኣብ ውሽጥን ኣብ ወፃእን ዝርከብ ህዝቢ ኤርትራ ምስቲ ሓያል ምክልኻሉ ድማ እንቋዕ ናብዚ ክቡር በዓል ዒድ ኣልፈጥር ኣብፅሐና ክብሎ ይፈቱ። ሕራይ፣ ደጊምና ርሑስ በዓል ንብል። ሕራይ፣ ናይ ሎማዓንቲ ዛዕባና ምናልባት ጋሻ ኣይኮነን፣ ንክልቴና ዋና ጋሻ ኣይኮናን፣ ጋሻና ኣይንብል ኢና፣ ኩላና ኣባላት ሲነማ ሰመረ ስለ ዝኾንና ንሎማዓንቲ ዛዕባ ናይ ስፖርት ሒዝና ኢና መፂና ዘለና። እዘን ሎማዓንቲ ንገብሮ ዘለና መደብ ከዓ ናይ መጀመርያ መደብ ኮይኑ ዝያዳ ሰሚዕኩም ኣስተማቒርኩም ዝያዳ ክቕፅልን ክተባባዕ እንተኮይና ኣብ ካልእ ኣጋጣሚ ብካልእ ኣርእስቲ እናሰፋሕና እናስፋሕና ከዓ ሒዝና ክንመፅእ ኢና። ንሎማዓንቲ ሒዘ ቀሪበ ዘሎ ዛዕባ ግን ሓደ ሓፈሻዊ ስእሊ ዝነበረ ፀወታታት ውድድር ብሽክለታ ዞባ ማእከል፣ ካልኣይ ህሉው ብቕዓት ተፃወቲ፣ ሳልሳይ ኣዛራቢ ስጉምቲ ኣብ ልዕሊ ደቂ ኣንስትዮ ናይ ተቐዳደምቲ ብሽክለታ ዝተወስደ፣ ራብዓይ ከዓ ፅቡቅ ጎኒ ፌደሬሽን ቅድድም ብሽክለታ ዞባ ማእከል ኣብዘን ዝሓለፋ ውድድራት ዝነበረ ብሓፈሻውን ቅድሚኡ ዝገበሮ፣ ሓምሻይ ከዓ ክሊክ ንኣፍቀርቲ ቅድድም ብሽክለታ። ነዚአን ኣርእስቲ ሒዝና ኢና ክንመፅእ። ስፍሕ ዝበለ ዕሙቕ ዝበለ መረዳእታ ሒዝኩም ክትወፁ ከዓ ተስፋ ንገብር። እኒ ንገብሮ ዘለና መደብ ወይ ከዓ ትሕዝቶ ከዓ ብናትኩም ሓበሬታን ኮመንትን እዩ ዝህፍትም። ኮመንት፣ ሼር፣ ሳብስክራይብ፣ ላይክ ምግባር ከዓ ኣይትሕመቑ። ሕራይ ሳንዲያጎ፣ እዞም ኣርእስቲ ክንሪኦም ፀናሕና እዚኦም ይመስሉ። ዝያዳ ንስኻ ኣብቲ ቅድድም ብሽክለታ ዝያዳ ነዊሕ ተመክሮ ስለ ዘለካ፣ ዝያዳ እውን ኣብቲ ሃገራዊ ፌደሬሽን ዘለካ ቦታ ንቅድድም ብሽክለታ እንታይ ይመስል እንታይ ኣእምሩ ዝያዳ ናባኻ ይዛዙ እቲ ሓበሬታ። ስለዚ ንሎማዓንቲ ንጅምሮ ዘለና ቀፃሊ እውን ክንገብሮ እንሓስቦ ዘለና፣ እዚ ናይ ሎማዓንቲ ንገብሮ ግን ንቀፃሊ ስእሊ ስለ ዝህበና ተዓዘብትና ብዛዕባ ዝወሰዱ ሓበሬታ እንታይ ኮመንት ይህቡና፣ እንታይ ሓበሬታ ይህቡና፣ እንታይ ከዓ ክንምልእ ኣለና፣ ካብኣቶም ተወሲኽና ካልእ መደባት ክንሰግር ኢና። ንሎማዓንቲ ግን ኣብዚ ሓፈሻዊ ናይዘን ምድላዋት ንመዳለዊ ተባሂለን ዝተገብረት ውድድር ኣስመራ ኮምፒውተርቶ ዝተገብረ ውድድር ናይ ቅድድም ብሽክለታ ነይሩ። ከምኡ እውን ንዝኽሪ ዝሓለፉ ተባሂለን ጠቕላላ ኣርባዕተ ውድድር ተኻይዱ ነይሩ እሞ ኣብዚ ኣርባዕተ ውድድር እንታይ ነይርካ ትዕዝብቲ፣ ከመይ ይመስል ብሓፈሻዊ ሃይላይት እሞ ግበርና፣ ሽዑ ናብ ዝርዝር ናይቲ ስታይ ክንኣቱ። ፅቡቅ ዳኒ፣ ከምኡ ፅቡቅ እዩ። እንታይ ጌርካ እንታይ ተሪፉካ ገምጋም ክትገብር ቅድሚ ውድድርን ድሕሪ ውድድርን ፅቡቅ እዩ። ፌደሬሽን ብሽክለታ ዞባ ማእከል ኣብዚ ናይ ሎሚ ዓመት መኽፈቲ 2025 እዩ፣ 23 ለካቲት 1 ኢሉ ጀሚሩ። ኣብዚ ናይ ሓደ መዓልቲ ውድድር ኣብ ከባቢ ኢንሹራንስ ዝተኻየደ ብናይ ዓበይቲ እንተ ደኣ መፂና 130 ኪሎ ሜትር እዮም ኣካይዶም። እዞም ተቐዳደምቲ እዚኦም 43 ኪሎ ሜትር ኣብ ሰዓት እዮም ረጊፆም። ዕዉታት ተዳሪና ካብ ጳውሎስ ገብረሚካኤል ካብ ጋንታ ደንደን፣ መሪሕ ቢተው ካብ ጋንታ ገዛ ባንዳ፣ ሳሙኤል ገብሪት ካብ ጋንታ ኤሪቴል እዮም ተዓዊቶም። ናይዞም ተቐዳደምቲ እዚኦም ከም መኽፈቲ ኣብዚ ልክዕ ሃገራዊት ጋንታ ሓንቲ ናብ ሩዋንዳ ሓንቲ ናብ ኣልጀርያ እውን ኣምሪሓ ነይራ። ብናይ ዝበዝሑ ብናይ ውሽጢ ዓዲ ተቐዳደምቲ ጋንታታትን ናይ ውልቅን እዩ ተኻይዱ። ተዳሪኻዮ ግን እቲ ዘመዝገብዎ ብቕዓትን ውፅኢትን 130 ኪሎ ሜትር 43 ኣብ ሰዓት ብምርጋፅ ብሉፅ ዝኾነ እዮም ኣርእዮም። ኩሎም ካታጎሪ እውን ኣብዚ ውድድር እዚ ተሳቲፎም ነይሮም። ዩዝ ተዳሪእና ኣሚናዳብ ወልደ ዮሃንስ ካብ ጋንታ ትፅቢት፣ ዳንዮም ሰሎሞን ካብ ጋንታ ትፅቢት፣ እሰይ ኪዳነ ካብ ጋንታ ኣኽርያ፣ እዚኦም ሰለስተ ዕዉታት ናይቲ መኽፈቲ እዮም ነይሮም። ኣብ ጁኒየር ድማ ዳንኤል መሓሪ ካብ ጋንታ ንስሪ፣ ናትናኤል ግርማይ ብውልቂ፣ ኤሉድ ክፍሎም ካብ ጋንታ ኤሪተል፣ ኣብ ናይ ደቂ ኣንስትዮ እውን ኣርሴማ ዓንደፅዮን ካብ ጋንታ ዓራግ፣ ቤትኤል ኤፍሬም ካብ ጋንታ ደቡብ፣ ኤልዳና ተኽለማርያም ካብ ጋንታ ፅንዓት እየን ተፃዊተን። ኣብዚ ናይ ደቂ ኣንስትዮ ብፍላይ እንተዳሪእና ግን ናይ ብሓቂ ኣርሴማ እንተዳኢልና ቤትኤል፣ ኤልዳና ሰለስቲአን ናይ ጁኒየር ዕድመ ዘለወን እየን። ምክንያቱ ተቐዳደምቲ ደቂ ኣንስትዮ ከምዚ ደጋጊምና ንብሎ ኣብ ሓደ ካታጎሪ እየን ዝፃወታ። ኤሊት፣ ኣንደር 23፣ ጁኒየር፣ ዩዝ ብሓንሳብ እየን ዝፃወታ። እዘን ሰለስተ ንብለን ዘለና ተቐዳደምቲ ከዓ ጁኒየር እየን። ንመን ደኣ ስዒረን እንተኢልና ኢልና ነተን ዓበይቲ ተቐዳደምቲ ንብለን ስዒረን እየን ኣብ ፖድየም ደይበን ኣብዚ መኽፈቲ እዚ። እዚ እቲ ፍሉይ ዝገብሮ ነገር ነይሩ። ብሓፈሻ ግን እታ መኽፈቲ እዚ ዓይነት ውፅኢትን እዚ ዓይነት ውድድርን እያ ኣካይዳ። ናይ ብሓቂ ብሉፅ ዝኾነ ውድድር እውን ኣብቲ ዕለት ተኻይዱ። እዚኣ እታ ናይ መኽፈቲ፣ ኣብ ድሕሪኡ ዝስዕብ እቲ ናይ ኮምሽታቶ ክራይተርየም ዝበሃል እዩ። እዚ ኮምሽታቶ ክራይተርየም ኣብ ውሽጢ ከተማ ኣስመራ ኮይኑ፣ ካብ ኤዱኬሽን ተበጊሱ ብሲቲ ፓርክ ኣቢሉ ብከረን ሆቴል ናብ ተረስተለ፣ ጎደና ሓርነት ኣቢሉ ናብ ኤዱኬሽን 3.7፣ ሓደ ዙርያ 3.7 ኪሎ ሜተር ዝሽፍን እዩ ነይሩ። እዚ እቲ ናይ ብሓቂ በዳሂ ዝነበረሉ፣ ተደጋጋሚ ቅጽበታዊ ውድድር ዝገብርሉ ዝነበሩ ተቐዳደምቲ እዩ። እሞ ኸዓ ኣብ ሰዓት ልዕሊ 47.5 ኪሎ ሜተር ዝረገፅሉ ውድድር እዩ ነይሩ። እንተ ደኣ ዕዉታት ርኢናዮም ኣብዚ ናይ ሽዑ መዓልቲ ዝተኻየደ ኣብ ናይ ዓበይቲ፣ ንተዓዘብትና መታን ተዘክሮ ክኸውን፣ ከምዚ ዝስዕብ እዩ ነይሩ ዳኒ። ቀዳመይቲ ኢንተርሚድየት ኣብ መበል 19 ኪሎ ሜተር እዮም ኣካይዶማ። ዳንኤል ሕደጎ ካብ ብውልቂ፣ ዮሴፍ ኣለም ካብ ጋንታ ኣስፔኮ፣ ዳንኤል ፍጹም ብርሃን ካብ ጋንታ ኣስፔኮ፣ ፋኑኤል ሓይለኣብ ካብ ጋንታ ሰምበል ተዓዊቶም። ኣብዚ ኣወሃህባ ነጥቢ ናይ ክራይተርየም ዝነበረ ድማ 5፣ 3፣ 2፣ 1 ንቐዳሞት ዕዉታት እዩ ዘውህብ ነይሩ። ቀጺላ ኣብ መበል 39 ኪሎ ሜተር ዝተኻየደት ቅጽበታዊ ውድድር እውን ቀዳማይ ሚልክያስ ማእከለ ካብ ጋንታ ኣስፔኮ፣ ካልኣይ ናኦድ ብርሃነ ካብ ጋንታ ደንደን፣ ሳልሳይ ፋኑኤል ሓይለኣብ ካብ ጋንታ ሰምበል፣ ራብዓይ ናሆም ገዛኢ ብውልቂ እዮም ተዓዊቶም። እዚኦም ተመሳሳሊ 5፣ 3፣ 2፣ 1 ነጥቢ ረኺቦም። ቀጺላ ኣብ መበል 58.5 ኪሎ ሜተር እያ ተኻይዳ። ሕጂ እውን ደጊሙ ሚልክያስ ማእከለ ካብ ጋንታ ኣስፔኮ እዩ ተዓዊቱላ። ካልኣይ ናሆም መኮነን ሲምባ ካብ ጋንታ ኤሪተል፣ ሳልሳይ ዳንኤል ፍጹም ብርሃን ካብ ጋንታ ኣስፔኮ፣ ራብዓይ ፋኑኤል ሓይለኣብ ካብ ጋንታ ሰምበል ብምዕዋት ድማ ተመሳሳሊ 5፣ 3፣ 2፣ 1 ነጥቢ ረኺቦም። ኣብ መወዳእታ እታ ናይ መወዳእታን ወሳኒትን መፈላለይን ዝተዋህበት ድማ ኣብ መበል 80 ኪሎ ሜተር እያ ተኻይዳ። ሚልክያስ ማእከለ ድማ ንሳልሳይ ግዜ ቀዳማይ ኮይኑ ተዓዊቱ። ዳንኤል ፍጹም ብርሃን ካልኣይ፣ ናሆም መኮነን ሲምባ ሳልሳይ፣ ናትናኤል ኣማኑኤል ካብ ጋንታ ሰምበል ድማ ራብዓይ ብምዃን እዚኣ መፈላለዪ እያ። ናይ መወዳእታ እያ። ኣወሃህባ ነጥቢ ድማ 8፣ 6፣ 4፣ 2 እያ ተውህብ ነይራ። ብሓፈሻ ኣብቲ ዝተዋህበ ነጥቢ ድማ ዕዉት ክራይተርየም ሚልክያስ ማእከለ እዩ። ብ18 ነጥቢ ካልኣይ፣ 10 ነጥቢ ዘዋህለለ ወዲ ጋንትኡ ዳንኤል ፍጹም ብርሃን፣ ሳልሳይ ናሆም መኮነን ካብ ጋንታ ኤሪተል 7 ነጥቢ ብምውህላል ድማ ነቲ ናይ ክራይተርየም ውድድር ክዕወትሉ ክኢሎም። እዞም ተቐዳደምቲ እዚኦም ኣብ ሰዓት ክንደይ ከይዶም እንተ ደኣ ኢልና፣ ዘመዝገብዎ ልዕሊ 47.5 ኪሎ ሜተር ኣብ ሰዓት እዮም ረጊጾም። ኩሉ ግዜ ውድድር ክራይተርየም ክንብል ከለና ተደጋጋሚ ቅጽበታዊ ውድድር ትገብረሉን ናይ ሹካ ብምዃኑን ውሕድ ዝበለ ኪሎ ሜተር ካብቲ ናይ ካልእ ግዜ ናይ ጽርግያ ወይ ናይ በረኻ ውድድር ትገብረሉን እዩ ተኻይዱ። ነዚ ናይ 80.5 ኪሎ ሜተር ድማ ብ1 ሰዓትን 41 ደቂቕን 42 ካልኢትን እዮም ዛዚሞሞ ተቐዳደምቲ። ኣብዚ ዝተሳተፉ እንተ ደኣ ኢልና 171 ተቐዳደምቲ እዮም ተሳቲፎም። ወላ ሓደ እውን ውድድሩ ዘይፈጸመ ኣይነበረን፣ ኩሎም ከኣ ዛዚሞሞ። ስለዚ እቲ ቁጽሪ ናይ ዓበይትን ትሕቲ 23 ዓመትን እንተ ደኣ ርኢናዮ ኣብዚ ዓመት እዚ ካብቲ ናይ ቀደም ኣዝዩ ወሲኹ ዘሎ። 171 ክንብል ከለና ቅድሚ ሕጅስ ዋላ ምዝጉባት 90፣ 100 ክህልዉኻ ክእሉ እዮም። እቶም ኣብ ውድድር ብቐጻሊ ዝሳተፉ ግን ካብ 70፣ 80 ኣይበዝሑን እዮም ነይሮም። ኣብዚ እዋን እዚ ግን ምስቲ ሓድሽ ዓመት ምዃኑ ኣብ ነፍሲ ወከፍ ካታጎሪ ከዓ ምስግጋር ብዕድመ ስለ ዘሎ እቶም ዩ ዝነበሩ ጁኒየር፣ ጁኒየር ዝነበሩ ከዓ ናብ ኤሊት ስለ ዝድይቡ እሞ ከዓ ብምሉኦም ከዓ 171 ተሳቲፎም ብምሉኦም ወዲኦም ኢና ንብል ዘለና። ወላ ሓደ DNF ኣይነበረን ኣብዚ ውድድር እዚ። ስለዚ ብዝሒ ርኢና ሓደ ዘዕግብ እዩ። ነቲ ውድድር ብ47.5 ኪሎ ሜተር እናተዘወረ ብምሉኦም ወዲኦሞ ክንብል ከለና ከዓ ሓደ ብልጫ እዩ እዚ ከዓ ዝመስል ኣብዞም ናይ ዓበይቲ ዳንኤል። ብሓፈሻ እታ ዝነበረ ፀወታ ኣዝያ መሳጢት፣ ቅልጣፈ ዝተረኣየላ፣ ቅድሚ ሕጂ ተመዝጊቡ ዘይፈልጥ፣ ብሓፈሻ እቲ መወዳደሪ ቦታ ነቶም ተፃወቲ ምቹእ ዝነበረ ቦታ እዩ ነይሩ። ስለዚ ዳሕራይ እኳ ተመሊስና ክንሪኦ ኢና እቲ ቦታ ብኸመይ እንታይ ገለመለ። ብሓፈሻ ግን እታ መዓልቲ እቲኣ ኣብ ኩሎም ዲቪዥናት ካብ ዩዝ ጀሚርካ ጁኒየር፣ ዓበይቲ፣ ደቂ ኣንስትዮ ፅቡቕ ምንቅስቃስ ዘርኣየሉ፣ ፅቡቕ ስፒድ ዝተመዝገበሉ ግዜ፣ ብፍላይ ደቂ ኣንስትዮ ተመሳሳሊ ፅቡቕ ግዜ ኣመዝጊበን ነይረን ኣብቲ ፀወታ። ሕጂ ኣብ ዝያዳ ድሕሪ ክንምለሶም ኢና እዚኣቶም። ነዚ ሃብካኒ ሓበሬታ እዚ መጀመርያ ግን ፅቡቅ። ሕጂ ናብቶም ሰሪዕናዮም ዘለና ነጥብታት እሞ ክንከይድ፣ ዳሕራይ ካቶም ኣብ ድሕሪ ዝግበሩ ክንገብር ኢና ማለት እዩ። ሕራይ ኣርባዕተ ፀወታ ተኻይዱ ኣሎ። እዞም ክትጠቕሶም ዝፀናሕካ እውን ርኢናዮም ኣለና። እተን ብቕዓት ሳልሳይ ዲቪዥን ከመይ እዩ ዘሎ? ሳልሳይ ዲቪዥን እዩ ዝበሃሉ እዚኦም እቶም ብቕልጣፈ ኣዝዮም ልሉያት፣ ኮፍ ዘይብሉ፣ ትንፋስ ዘይህብ፣ ጉርሒ ዘይብሉ ፀወታታት ይካየድ። ኣብዚ ዘሎ ተፃዋቲ እንታይ ይመስሉ? ጋንታታት እንታይ ይመስላ? ክንደይ ጋንታታት ኣለዋ? ክንደይ ናይ ብሕቲ ተፃወቲ ኣሎ? እንድሕር ዳታ ኣለካ ኮይኑ ንዖም ርክስ ጌርና ብዛዕባኦም ካብ ገለ ተሃብካና ሓበሬታ ኣይምተፀልአን። ናይ ብሓቂ ዩዝ ክንብል ከለና ኣብዚ 12 ጋንታታት ኣለዉ። ንምጥቃስ ዝኣክል ጋንታ ትፅቢት፣ ጋንታ ጎዳይፍ፣ ጋንታ ምስላም፣ ጋንታ ኣኽርያ፣ ጋንታ ገጀረት፣ ጋንታ ፅንዓት፣ ጋንታ ደንደን፣ ጋንታ ንስሪ፣ ጋንታ ኣሰር፣ ጋንታ ኤቢኤን፣ ጋንታ ደንደን፣ ጋንታ ኣርባዕተ ኣስመራ ኣለዋ። ጋንታ ኤቢኤን ክንብል ከለና ኣማኑኤል፣ ቢንያም፣ ናትናኤል ማለት እዮም። እዚኦም ኤቢኤን ብኦም ተደጊፋ ትብል እሞ ከዓ ኩሉ ግዜ ኣብ ፔድዮም ኣለዉ። ንፉዓት ተቐዳደምቲ እዮም። ብኣማኑኤል፣ ቢንያም፣ ናትናኤል ዝእለዩ ተቐዳደምቲ እዮም። ስለዚ ኣብ ዩዝ 12 ዝኣኽላ ጋንታታት ኣለዋ። ናይ ብሓቂ እዞም ጋንታታት እዚኦም ብፍላይ እዞም ከም ጋንታ ጎዳይፍ፣ ጋንታ ትፅቢት፣ ናይ ብሓቂ እቶም ኩሉ ግዜ ኣብ ዓወት ዝመፁን ተሃላለኽትን እዮም። ጋንታ ናትና፣ ጋንታ ትፅቢት፣ ጋንታ ጎዳይፍ እናበልካ ትመፅእ። ሕጂ ከዓ ከምዞም ንብሎም ዘለና ሓደሽቲ ጋንታ ከም በዓል ኤቢኤን እውን ኣብ ፖድዮም ክቕልቀሉ ጀሚሮም ኣለዉ። ዩዝ ክንብል ከለና ፃዕዳ ከምዚ ቆልዓ ትምህርትስ ወረቐት እዩ ፃዕዳ እዩ ንብሎ፣ ከምኡ እዮም። ምትንኳል የለን፣ ምጉርራሕ የለን። በቃ ንቕሎ ምስ ተባሃለት ጀሚራ ክሳብ ትውድእ ምጭፍጫፍ ጥራይ እያ። እሶም ዝሃርምዎ ኣብ ሰዓት 43፣ 44 ኪሎ ሜትር፣ ዋላ ደኣ እቶም ናይ ዓበይቲ ዝበዝሐ ኪሎ ሜትር ብምዃኑ እምበር ካብኦም ዘይሓምቁ እዮም ዝሃርሙ። ግን እቲ ናቶም 60፣ 70 ኪሎ ሜትር ብምዃኑ ናይ ብሓቂ ብዝለዓለ ቅልጣፈ ጀሚሩ እዩ ዝውዳእ። ኣብ ዝሓለፈ እንተ ደኣ ርኢናያ ውድድር ናቶም፣ ኣብነት ኣብዛ ፎርቶ ሰርኪት ዝተኻየደሲ እዞም ተቐዳደምቲ እዚኦም 60 ኪሎ ሜትር እዩ ተዋሂብዎም። 41.9 ኪሎ ሜትር ረጊፆም፣ ዓቐበት እዩ። 1 ሰዓትን 26 ደቂቕን። ምስ ናይ ዓበይቲ ተመሳሲላ ነይራ መስሊ ተዛረቦ። እወ፣ ምክንያቱ ናይ ዓበይቲ ምስቲ 128 ኪሎ ሜትር ምዃኑ ኣብቲ ዲስታንስ ስለ ዝበዝሖ ደኣ እዩ እምበር ናይዚኦም 60 ኪሎ ሜትር እዩ። ከምዚ ንብሎ ዘለና ግን ሃሪሞሞ ዘለውስ 41.9 ክንከልናስ 42 በፂሑ ኣሎ ማለት እዩ። ናይ ብሓቂ እዚ እቲ ቅልጡፍ ዘመዝግብዎ እዮም። ኣብ ናይ ክራይተርየም እንተ ደኣ መፂና እውን ተመሳሳሊ ናይዞም ዩዝ እንተ ደኣ ርኢናዮ ክራይተርየም፣ ናይ ብሓቂ እዚኦም ኣብ ሰዓት ክንደይ ወዲኦሞ እንተ ደኣ ኢልና ናይ ክራይተርየም ዩዝ ኣብ ስቴጅ መፂና ክንሪኦ እንተ ደኣ ፈቲና 45.2 ኪሎ ሜትር ኣብ ሰዓት ረጊፆም 41 ኪሎ ሜትር እዮም ሸፊኖም። ነዚ ብክንደይ ወዲኦሞ እንተደኢልና 54 ደቂቕን 57 ካልኢትን፣ 1 ሰዓት ኣይኣኸለን ኣሎ። ን41 ስ ብ54 ደቂቕ ውድእዎ ኣለዉ። ኣብ ሰዓት 45.2 ኪሎ ሜትር ብምርጋፅ እዮም። ስለዚ ማዕረ ክንደይ ቅልጡፋት እዮም። እዚ ክንብል ከለና ከዓ ምጉርራሕ የለን፣ ምትንኳል የለን። ሕጂ ሕጂ ከማን ኣብዘን ዝሓለፈ ውድድራት ኢና ኣሚነዳብ ወልደ ዮሃንስ ኣብ ክልቲአን ብተደጋጋሚ ቀዳማይ ቀዳማይ ክኣቱ ንሪኦ ዘለና እምበር ኣብዞም ዩዝ ቅድሚ ሕጂ ሎሚ ዝኣተወ ተቐዳዳማይ ፅባሕ ሰንበት ኣይደግማን እዩ። ኣብ ሕጂ ሕጂ ኣብዚ ንሪኦ ዘለና ግን ገለ ኣብቲ ርእሲ መንፈዓት ብሓንሳብ ምውዓል ናይ ሽኳ ምልከትን ክእለትን ስለ ዝፈላለዩ ክደጋግሙ ንሪኦም ኣለና ዝመስል። እቲ ብልጫ ናይ ሳልሳይ ዲቪዥን ዩዝ ንብሎም ዘለና ምናልባት ንኣሽቱ እዮም፣ ተካእቲ እዮም፣ ተስፋ ዘለዎም ሃገር እዮም። ከምቲ ኣብ መስርሕ እውን ተካእቲ ናይ ብሓቂ ተካእቲ ከም ዘለዉ ኣብ ሳልሳይ ዲቪዥን ዘሎ ተፃዋቲ ምስክር ናይቲ ቅድድም ብሽክለታ ናይ ሃገርና እዩ። ምናልባት ጋንታታት ኣለዋ፣ ዝበዝሐ ፀወታታት ብጋንታታት ዝእለ እንድሕር ኮይኑ ቅልጣፈ ጉርሒ ይመፅ እሞ ኣሰልጠንቲ እውን ከምኡ ዓይነት መልእኽቲ የመሓላልፍ እዮም። ኣዝዮ ግን ዘይረኣየሉ ምክንያት እንታይ እዩ? እቶም ኣሰልጠንቲ ናይ ከምዚ ዓይነት ተራ ኣይገብሩን እዮም ወይ እቶም ተፃወቲ ነቲ ብቕዓት ናይቶም ኣሰልጠንቲ ሓሊፎም ነቲ ፀወታ ኣንቢቦም ዝከኣሎም ስለ ዝገብሩ ዘሎ እዮም እዚ ስኮር ዘመዝግብዎ ዘሎ ስፒድ? ሕጂ እንታይ ድዩ፣ ኣብኦም ከምዚ ንብሎ ዘለና እታ ኣይተላቡን እያ። እታ ውድድር ጀሚራ ክሳብ ትውድእ ምስቲ 60፣ 70 ኪሎ ሜትር ምዃኑ በቃ እታ ሒዞማ ዝኣተዉ ኣብ ምትግባር ጥራይ እዮም። ምክንያቱ ከምዚ ምትንኳል የብሎምን። ኩሎም ከዓ ብሓንሳብ እዮም ዝውድእዎ ዘለዉ። ኣጋጣሚ ዝተረፈ ክህሉ ከሎ ንዕኡ ንምትራፍ ዝግበር ፃዕሪ ኣሎ እኳ እዩ። ብሽግለታ ኣባላሽ ድዩ ብዝኾነ ምክንያት ተሪፉ ኣንፃር ጋንትኦም ንዕኡ ንምትራፍ ዝገብርዎ ፃዕርታት ኣለዉ። ግን ኣብዚ ኣጋጣሚ እተን ብሽግለታ ናይ ብሓቂ እቲ ወላዲ ክብሪ ግብኦ ካብ ዘምፀምፂ ፅፉፋት ዝኾና ብሽግለታ እዩ ዝቕርበሎም። ናይ ምብልሻው ብዙሕ ኣይትሪኦሎም ኢኻ። ገለ ገለ ሓደጋ ከጋጥም ከሎ ናይ ምውዳቕ ገለ ተዘይኮይኑ፣ እዚ እውን ገለ ወይ ድማ ናይ ብኮ ገለ ስሕት ኢልካ የጋጥም እንተዘይኮይኑ፣ ትምልከት ንኣሽቱ እዮም፣ ንመሊኾም መን እዮም፣ ናይ ብሓቂ ከምቲ ንኣሽቱን ጀመርትን ሞ ኢልካ ትሓስቦም ኣይኮኑን። እዚ ከዓ ኣብ ማውንቴን ተሳሒሎም እዮም ዝመፁ። በዚ ኣጋጣሚ ፌደሬሽን ብሽግለታ ዞባ ማእከል ንኡሳን ኮሚተን ኣይ ማውንቴን ብምቋም ክንደይ ዝደኸሙ ኣብኡ ከምዚ መዋእለ ህፃናት ንብሎ ኣብ ከባቢ ፀፀራት መቃብር ሓርበኛታት፣ ኣብ ከባቢ ኤክስፖ ሓምሻይ መደበር ፖሊስ ናይ ብሓቂ ክንደይ ተሳሒሎም ካብ ክሊ ዕድመ 13 ሒዝካ ክሳብ 17 ተሳሒሎም እዮም ዝመፁ። ብማውንቴን ብዙሕ ኩሉ ፈሊጦሞን ተመኪሮን እዮም ዝመፁ። ኣብዚ ዳኮርሶ ምስ ከዱ ናይቲ ብሽግለታ ፍልልይ ዳኮርሶ ምዃኑ ጥራይ እቲ ፍልልይ እምበር ናይ ብሓቂ እቲ ፀወታ መሊኾሞ ፈሊጦሞ፣ ስርዓት ፀወታ ፈሊጦም፣ ሕጊ ብሽግለታ ፈሊጦም፣ ናይ ኣፀዋውታ ፈሊጦም፣ መዓስ ተጥቅዕ፣ መዓስ ትጥቃዕ፣ መዓስ እንታይ ትገብር ኩሉ ፈሊጦም እዮም ዝመፁ። ስለዚ እታኡ ዘላ ኮሚተ ናይ ማውንቴን ባይክ እውን ናይ ብሓቂ ዓቢ ስራሕ ትሰርሕ። እሳ ሃኒፃ ናብዚ ተዘይተብፅሖም ከዓ ኣብ ዳኮርሶ ከምዚ ኣይምረኣናዮን። እዚ እዩ እቲ መስርሕ ምትኽኻእ ናይ ዳኮርሶ ተንብል ኣለና። መስርሕ ምትኽኻእ ናይ ፌደሬሽን ከዓ እዚ እዩ ንዕኦም ከዓ ኣብዚ ዘብፅሖም ዘሎ። ምክንያቱ እታኡ ዘላ ፌደሬሽን ከምዚ ዓይነት መልሚላ ሃኒፃ ኣብ ዳኮርሶ እንተዘይትሰዶም እውን ናይ ብሓቂ እዚ ዓይነት ብቕዓት እውን ኣይምመፅን። ብሓቂ ፅቡቅ ኣለካ። እዚኣቶም ከ ከም ዘለዎ ንክቕፅሉ በቲ ዘሎ ናህርን በቲ ዘሎ ብቕዓትን ከዓ ናብ ዝለዓለ ደረጃ ክበፅሑ ተስፋና እዩ እሞ ዝያዳ እቲ ፀወታ ብኸምኡ መገዲ መሪሖም ናብ ዝለዓለ ክድይቡ እምነትናን ተስፋናን እዩ። ዝያዳ ተዓዘብቲ ከዓ ንዖም መተባብዒ ዝኾኑ ነገራት ከዓ ኣይሰኣነን ምዃኑ ኣብ ቀፃሊ ፍታሕ ተባሂሉ ክንዛረበሉ ኢና። ኣሚነዳብ ወዲ ዮሃንስ ግን ዳርጋ ዓብላሊ ኮይኑ ይኸይድ ኣሎ። ብዘን ዝረኣኹን ፀወታታት ዳርጋ ኣሚነዳብ፣ ኣሚነዳብ፣ ኣሚነዳብ ትብል ኣላ። ከመይ ብውልቂ ከመይ ትግምግሞ እቲ ቆልዓ? ናይ ብሓቂ ሕጂ እቲ ቆልዓ ፊዚካሊ ክትሪኦ ከለኻ ድልዱል እዩ። ናይ ብሓቂ እንድሕር ደኣ ክገብር እየ ኢልካ ከዓ ትገብር ኢኻ። ምክንያቱ ምስቲ ፊዚካል ናቱ ምስቲ ኣብ ማውንቴን ሃኒፅዎ ዝመፀ ብቕዓት ተደራቢ ሕጂ ኣብዚ ዳኮርሶ እውን እቶም ምስኡ ዝመፁ ካብ ማውንቴን እዮም። ሓደ ኣብኡ ተፀኒሖሞ እውን መሊኽዎ ዝመፀ ዓይነት ቅዲ ኣፀዋውታ ኣሎ። ናይ ብሓቂ እታ ጋንታ ፅንዓት እውን እታ ጋንታ ናይ ትፅቢት እውን ዓብላሊት እያ ኮይና ዘላ ኣብዚ ሰዓት እዚ። ሕጂ ናይ ኩሉ ድምር እኩብ እዩ ነታ ጋንታ ኣብዚ ዘብፅሓ ዘሎ። ኣሚናዳብ ብደይ ሓገዝ ናይ ደጋንቱ ኣብዚ ይበፅሕኒ። እሱ እውን ሰናፍ ተቐዳዳማይ ኣይኮነን። እታ ጋንታ ትፅቢት ከዓ ናይ ብሓቂ ኣብ ኩሉ ብናይ ወለዲ ዘማእኸለ ወፍሪ ዝገበረት ትእለ እያ። ኣሰልጣኒኣ ሓበን እየብ እውን ተማእዚዞሞ እዮም ዝኸዱ። ናይ ብሓቂ ምስኦም እውን ለይትን መዓልትን ካብ እግሮም ኣይተርፍን እዩ ክትሪኦ ከለኻ። እዚ ኣሰልጣኒ እዚ ኩሉ ግዜ ምስኦም እዩ ዘሕልፎ። ስለዚ ናይ ብሓቂ እቶም ተቐዳደምቲ ድልየት ኣለዎም ክገብሩ ደልዩ እዮም። ኣሚናዳብ ከዓ እዚ ናይ ደጋንቱ ሓገዝን ውልቃዊ ብቕዓት ናቱን ተደሚሩ ምስቲ ናይ ኣሰልጣኒኡን እቶም ስድራ ቤት ናይቲ ጋንታታት ዝገብርሎም ሓገዝን ኣብዚ ደረጃ እዚ ክበፅሕ ትሪኦ። ስለዚ ኣሚናዳብ ክሳብ ሕጂ ብዚ መኽፈቲ ተገይሩ ዘሎ ውድድር ብዓብላሊ ይዕወት ንሪኦ ኣለና። ሕራይ ጋንታ ትፅቢት ብስድራ ቤት እያ ትእለ በቶም ወለዶም ዝበዝሐ ኢና ንብል ዘለና። እዘን ጋንታታት ንብለን ዘለና ዝበዝሓ ብጀካ እተን ዓበይቲ ጋንታታት ብናይ ስድራ ቤት ተማእኺለን ተናብየን ዝኸዳ እየን። ምክንያቱ ካልእ ዋላ ሓንቲ ትናብየን ትካል የላን። ብምሉአን እዘን ክንብለን ፀኒሕና ብጀካ እተን ዓበይቲ ጋንታታት ዋላ ሓንቲ። ምክንያቱ ጋንታ ናትና ተልካ ከምኡ እያ፣ ጋንታ ኣሰር ተበልካ ከምኡ እያ፣ ትፅቢት ተበልካ ከምኡ እያ፣ ፅንዓት ተበልካ ከምኡ እያ። ዋላ ሓንቲ ኩለን እዘን ንብለን ዘለና ኣብዚስ ጋንታ ንስሪ፣ ምስላም ምናልባት ኣብ ናይ ምምሕዳራት ገለ ነገር ክህሉ ይኽእል እዩ ኣብተን ናይ ምምሕዳራት። እዘን ትፅቢት፣ ንስሪ ገለ ንብለን ዘለና ግን ንስሪ፣ ትፅቢት፣ ብውልቂ ዝመሓደራ ABN ንብለን ዘለና፣ ኣሰር፣ ምስላም፣ እዚአን ሕጂ ጋንታ ናትና እዚአን ሕጂ ብውልቂ ናይ ስድራ ቤታት ብገለ ናይ ቮለንታሪ ብድልየት ዝገብሩ ዝኸዳ ዘለዋ እየን። እተን ካልእ ናይ ምምሕዳር ሓደ ሓደ ከምኡ እተን ዓበይቲ ጋንታታት ከዓ ገለ ካብ ህዝቢ ዝረኽቦ እተን ምምሕዳራት ጌርካ እኹል እኳ ተዘይኮነ ካብአን ይሕሻ ማለት እዩ። ስማዊ እዚ ካብአን ካብተን ናይ ውልቅስ ይሕሻ። እዚ በዚ ይኸይድ። ፅቡቅ፣ እቲ ተበግሶ እውን ፅቡቅ እዩ። ምናልባት እቲ ተዓዘብቲ እውን ይሰምዑ ኣለዉ፣ ካልእ ትካላት እውን በዚ ኣጋጣሚ ክሰምዑ ይኽእሉ እዮም። ኣብ ምድግጋፍ፣ ኣብ ምትብባዕ እዘን ጋንታታት ዝያዳ እውን ብትካላት ቆይመን መልክዕ ዘለዎ ጋንታ ክኾን ከዓ ተስፋና እዩ። ምናልባት ዝንሪኦ ዘለና ዓወታት ዝንሪኦም ዘለና ተፃወቲ ሲ ውፅኢት ናይቲ ስድራ ቤት እዮም። ውፅኢት ናይቲ ስድራ ቤት ከዓ ንሃገር ክሳብ ዝኾነ ነዚ ዝምልከቶ ወይ ከዓ ኣብ ከምዚ ወፍሪ ክገብር ዝደሊ ከዓ እነሆ ሜዳ እነሆ ፈረስ እዩ። ሳልሳይ ዲቪዥን ዩዝ እዚኦም ይመስሉ ማለት እዩ። ናብ ካልኣይ ዲቪዥን ጁኒየር ንስገር። እውን ካብ ሳልሳይ ዲቪዥን ዩዝ ዝተፈልዩ ኣይኮነን። ብዕድመ ይፈላለዩ ይኾኑ፣ ብኣፀዋውትኦም፣ ስልቲ ኣካይዶም፣ ስትራቴጂ፣ ኩሉ ነገሮም ግን ካብኣቶም ዝፍለ ኣይኮነን። ኣብኦም ዘሎ ስፒድ እውን ኣቃሊልካ ዝረአ ኣይኮነን። ኣብ ነንሕድሕዶም ዘሎ ውድድር ብዕድመ ንኣሽዮም ናይ ምግባር ተኽእሎኦም ዝያዳ ጥሙሕ ድሌትን ንዓቢ ደረጃ ንምብፃሕን ፕሮፌሽናል ተቐዳደምቲ ንክኾኑ ኣዝዩ ባህጊ ዘለዎም ተፃወቲ እዮም። ጁኒየር ተቐዳደምቲ ከመይ ኢኻ ትግምግሞም? ዕብላለ ጋንታ ድንድን እውን ኣብዚ ጎሊሑ ይረአ ኣሎ እሞ ኣብ ዝሓለፈ ብጋንታ ኣስቤኮ እዩ ዝቕለስ ነይሩ። ሕጂ እዘን ዝረኣኹ ኣርባዕተ ፀወታታት ግን ጋንታ ድንድን ዓብላል ተራሒዛ ትኸይድ ኣላ። ሕጂ ብዛዕባኦም እስከ ብዛዕባ ጋንታ ድንድን ብዛዕባ እቶም ተፃወትን ገለ ስእሊ ሃበና። ፅቡቕ ዳኒ። እዋ ሕጂ ከምዚ ዓንተወይ ጥቕስ ዘበልናዮ ኣብዚ እዋን እዚ ከም መጀመርያ ዓመት እቶም ጁኒየር ዝነበሩ ናብ ዓበይቲ እዮም ሰጊሮም ዘለዉ። ጋንታ ኣስቤኮ ከዓ ናይ ብሓቂ እቶም ከም በዓል ዮሴፍ ኣለም፣ ሴም ኢዮብ፣ ቶማስ ኣፈወርቂ፣ ብሓፈሻ እቶም ቀንዲ ናይታ ጋንታ ዝነበሩ ተቐዳደምቲ ናብ ዓበይቲ እዮም ሰጊሮም። ከምኡ እውን ኬቨን ተኽለማርያም እውን ኣብዚ ሰዓት እዚ ናብ ማእከል መሰልጠኒ ሳውዝ ኣፍሪቃ ከይዱ እዩ ቀንዩ፣ ካብቲ ውድድር ኣይተፃወተን። ገለ ጎደላት ብኮታት ኣለዋ እታ ጋንታ። እዝን ካልእን ጋንታ ደንደን እንተ ኢልና ከዓ ኣብዚ ሰዓት እዚ ኣብዚ ንጠቕሶ ዘለና ጁኒየር እውን ናይ ብሓቂ ዓብላሊት ኮይና ቀሪባ ኣላ። መርኣያ ናቱ ከዓ ኣብ ዝተኻየደ ንዝኽሪ ብሽግለታ ክልተ ውድድራት ኣብ ቀዳመይቲ ቀዳማይን ካልኣይን ኮይኖም ተዓዊቶም። እንደገና እውን ራብዓይን 10ይን እውን ናቶም እዮም ተዓዊቶም። ብሓፈሻ ዝበዝሑ ኣርባዕተ ሓሙሽተስ ኣብ ክልቲኡ ውድድርሲ ኣርባዕተ ሓሙሽተ ተቐዳደምትስ ምስ ቀዳሞት 10 የእትዉ ነይሮም ክንብል ንኽእል ኢና። ኣብ ብሓፈሻ ክንርኢ ከለና ከዓ ቀዳማይን ካልኣይን ኮይኖም ዝተዓወቱ እውን ናይ ጋንታ ደንደን እዩ። ስለዚ ጋንታ ደንደን ርኡይ ብቕዓት ኣምፂኣ ኣላ ዶ ብሰዓት እዚ? እወ ኣምፂኣ ኣላ። ጋንታ ኣስቤኮ ከ ሓሚቓ ንብል ዶ? ኣይንብልን። ምኽንያቱ ከመይ ተዛኢልካ ገና ኣብ ምስራዕ ተቐዳደምቲ፣ ምኽንያቱ እቶም ሓያላት ንፉዓት ተቐዳደምቲ ናይ ጋንታ ኣስቤኮ ንብሎም ዘለናስ ኣብ ዓበይቲ ሰጊሮም ስለ ዘለዉ፣ እዝን ካልእን ነቲ ካልኦት ጋንታታት ከ ስለምንታይ መወዳድርቲ የለዋን ድየን? ኣብ ጁኒየር 13 ጋንታታት ኣለዋ። ጋንታ ደንደን ኣላ፣ ኤሪቴል ኣላ፣ ናትና ገዛ ባንዳ፣ ጋንታ ኣስመራ፣ ጋንታ ኣሰር፣ ጋንታ ንስሪ፣ ጋንታ ፅንዓት፣ ጋንታ ሰምበል፣ ጋንታ ትፅቢት፣ ጋንታ ደቡብ፣ ጋንታ ኣስመራ፣ ጋንታ መደበር ኣለዋ። ስለዚ እንድሕር ደኣ እዚአን ጋንታታት እዚአን ኣለዋ፣ ጋንታ ኣስቤኮ ጥራይ ድያ ሃጓፍ ስለ ዝኾነት ንዓ ጥራሕ ድያ ትስዕር? ነተን ካልእ እውን ትስዕረን ኣለዋ። ምክንያቱ ዓበይቲ ጋንታታት ኣለዋ፣ ከም በዓል ሰምበል፣ ከም በዓል ኤሪቴል፣ ከም በዓል ጋንታ ደቡብ፣ ጋንታ ናትና፣ ካልኦት ካልኦት እውን እኮ እዚአን ንብለን ኣለና ኢና። ስለዚ ጋንታ ደንደን ርኡይ ብቕዓት ኣምፂኣ ኣላ፣ ኣምፂኣ ኣላ። ጋንታ ኣስቤኮ ከዓ ከምኡ ዘለና ብዝተፈላለየ ምክንያት ከዓ ተፃወትታ ናብ ዓበይቲ ስለ ዝሰገሩ ሃጓፍ ኣጋጢምዋ ኣሎ። ተመዓራርያ ተወዳዳሪት ክትከውን ከም ቀደማ ከዓ ኣብ መስርሕ ከም ዘላ ከዓ ርዱእ እዩ። እዚ ንሰማዕቲ ቁሩብ መብርሂ ክንበሉ ንደፍር ማለት እዩ። ብሓፈሻ ኣብዘን ዝረኣና ውድድር እውን ዮናታን ቴድሮስ፣ ሚካኤል ዳንኤል ካብቶም ቀለስቲ ናይዚ ፀወታ ዳርጋ ዝበዝሐ ዓወታት ዘመዝገቡ ንሶም እዮም ዘለዉ። እዚኦም ተፃወትቲ እዚኦም ኣብኡ ድዮም ፀኒሖም ወይ ካብዚ ድዮም ሰጊሮም ወይ ነዚ ዝተረኺቡ ዘሎ ዕድላት ተጠቒሞም እዮም ዝዕወቱ ዘለዉ ወይ እቲ ብቕዓቶም ኣዝዩ ጥርዚ በፂሑ ኣሎ ኢና ክንብሎም ንኽእል? ከም ዝበልካዮ እወ፣ ዮናታን ቴድሮስ ምስ ኣብኡ እዮም ፀኒሖም። ኣብኡ ፀኒሖም ክንብል ከለና ግን ሓንቲ ዓመት እዮም ፀኒሖም። ሓንቲ ዓመት ክንብል ከለና ከማን ኣብ መንጎ መንጎ ስለ ዝሰግሩ እዮም እምበር ዓመት ከ ገይሮም ድዮም ካብ ዩዝ መዓስ ሰጊሮም? እዚ ከዓ ክዝረበሉ ዘለዎ እዩ። ምክንያቱ ልክዕ ካብ ወርሒ 1 ክሳብ ወርሒ 12 ብሕጊ UCI ንሓደ ተፃዋታይ ከም ሓደ ዓመት ጌርካ ኢኻ ትሓስቦ። ስለዚ ኣበየናይ ወርሒ ሰጊሩ፣ ኣብቲ ዝሓለፈት መዓስ ሰጊሩ? ስለዚ ቅድሚኡ ዝነበሩ ተቐዳደምቲ እዞም ሕጂ ናብ ዓበይቲ ሰጊሮም ዘለዉ ስለ ዝዕብልልዎ ዝነበሩ ንዕኡ ክብርትዕዎ ግድን እዩ። ኣብኡ እውን ሰናፋት ኣይነበሩን። ዮናታን ቴድሮስ ዋላ እዞም ሕጂ ንብሎም ዘለና ምስ ሰገሩስ ይዕወት ነይሩ እዩ። ከም ናቶም ዳ ዓብላሊ ኣይኮነ ኣብቲ ቅድሚት እምበር ዮናታን ቴድሮስ ኣብ ናይ ክራይተርየም እውን ተዓዊቱ ነይሩ እዩ ምስ ቀዳሞት ሰለስተ። ስለዚ እንታይ ኣብ ዝሓለፈ ማለት እዩ። ሕጂ እዞም ሰጊሮም ዘለዉ ከለዉ እውን ዮናታን ቴድሮስ ከምኦም ዳ ደሚቑ ቀዳማይ ካልኣይ የምፅኣ እምበር ኣብ ፖድየም ዝድይበሉ ግዜ ወይ ከዓ ኣብ ነጥቢ ዝኣተወሉ ግዜስ ነይሩ እዩ። ከምኡ ዋላ ሚካኤል ዳንኤል እውን ከምኡ ማለት እዩ። ስለዚ እዞም ተቐዳደምቲ እዚኦም ምስቶም ኣብኡ ሕጂ ዝሰገሩ ተቐዳደምቲ ካብ ማውንቴንን ምስቶም ኣብኡ ዝፀንሑ ዩዝን ኮይኖም እዮም፣ ካብ ዩዝ ዝሰገሩን ምስቶም ኣብኡ ዝፀንሑን ኮይኖም እንዲዮም ውድድሮም ዘካይዱ ዘለዉ። ግን ብሓፈሻ ቅድም እውን ከይሰገሩ ከለዉ እቲኦም ሰናፋት ኣይነበሩን። ኣብ ነጥቢ ዝኣትዉ ነይሮም እዮም። ስሕት ኢሎም እውን ኣብ ፖድየም ድይቡ ነይሮም እዮም ምባል ዝኣክል። እወ፣ ኖ፣ ኖ፣ ፅቡቅ ኣለኻ። እሱ ሕጂ ምናልባት ነተን ኣርባዕተ ፀወታ ገምጋም ጌርና ኢና ንዛረብ ዘለና። ምናልባት ናይ ዝሓለፈ ዳታ ርኢና ገለ ብዙሕ ነገር ለውጥታት ክህሉ ይኽእል እዩ። ግን ኣብዘን ዝጀመረ ናይ 2025 ካብቶም ኣብነታውያን ጉሉሓት ብሉፃት ተፃወቲ ኮይኖም ስለ ዘለዉ ንእግረ መገድና ክትንክፎም ስለ ዘለና ኢና። ምናልባት ከም ዝበልካዮ ምስጋር ናይ በዓል ዮሴፍ ኣለም፣ ሄርሞን፣ ሴም፣ ኬመ ዘይምህላው፣ ባዕሉ ናሆም ፈዜ ዘይምህላውን ገለ ሃጓፋት ፈጢሩ ክኸውን ይኽእል እዩ። ምናልባት ሕጂ ግን እቲ ዝገበሮ ብቕዓት ዘንፀባርቆ ዘሎ ብቕዓት ዝህረም ዘሎ ስፒድ ርኢኻ ግን ኣብ ብቕዓት ከም ዘለዎ የርእየካ እሞ ብኡ ክቕፅልዎ ናብ ዓወት ክበፅሑ ከዓ ተስፋና እዩ ማለት እዩ። እዘን ጋንታታት እዚአን ከ እስከ ንዳህስሰን ንርኣየን። ምናልባት ኤሪቴል ኣላ፣ ኣስቤኮ፣ ሰምበል ካብተን ዓበይቲ ጋንታታት ዝበሃላ እየን። ገዛ ማንዳ እውን ኣብኡ ኣለዋ። ካልኦት ካልኦት እውን ትፅቢት እውን ክትብል ፀኒሕካ ነርካ። ደቡብ ኣላ። እተን ጋንታታት ኣብዚ ዘለዋ ከ ብትካላት እየን ዝመሓደራ ወይስ እተን ከምዚ ናይ ስድራ ቤት እየን? ትፅቢት ሰን ዝቕፅላ ዘለዋ ማለት እዩ። እዘን ንብለን ዘለና ወላ ሓንቲ ፍላይ የብለንን። ጋንታ ትፅቢት ኣብ ዩዝ ኣላ፣ ኣብ ጁኒየር ኣላ። ጋንታ ናትና ኣብ ዩዝ ኣላ፣ ኣብ ጁኒየር ኣላ። ጋንታ ፅንዓት ኣብ ዩዝ ኣላ፣ ኣብ ጁኒየር ኣላ። ኣብ ኩሉ እዮም ካብ ማውንቴን ሒዝካ ዝመፁ ዘለዉ። እዚአን ሕጂ ከም ዝበልናዮም ስድራ ቤት፣ ስድራ ቤት እዩ ብሓፂሩ እቲ ልዑል ተራ ዝፃወት ዘሎ። ምስኡ ከዓ እቲ ደኺመ ዘይብል ኣላይ ናይተን ጋንታ ናይ ነፍሲ ወከፍ ዘለዉ ኣሰልጠንቲ ከዓ ናይ ብሓቂ ዝኾነ ነገር፣ ደሞዝ ዘይብሉ ኣሰልጣኒ፣ ደሞዝ ዘይብሎም ተቐዳደምቲ፣ መደቀሲ ዘይብሎም ተቐዳደምቲ፣ ምግብና ዘይብሎም ተቐዳደምቲ ብስድራ ቤቶም ብሽግለታ ተገዚእሎም ከምዚ ዓይነት ውድድር ኣካይዶም ኣብ ዝለዓለ ብቕዓት ክመፁ ናይ ብሓቂ እቲ ስፖርት ናይ ብሓቂ እቲ ህዝቢ ኤርትራስ ነቲ ስፖርት ዝገብረሉ ወፍርን መስዋእትን ናይ ብሓቂ እቲ ዘሐጉስ እዩ። ካልእ ኣይኮነን ዋላ ሓንቲ። እቲ ድልየት ጥራይ ዘበግሶምን እቲ ድልየት ጥራሕ እዩ ዘዕውቶም ዘሎ እምበር እኹል መደቀስ፣ ደሞዝ፣ እኹል ምግቢ፣ እኹል ካልእ ብሽግለታ ስፔር ረኺቦም ኣይኮኑን። ግን ክገብር እየ ናይ ምባል እቲ ኤርትራውነት ጥራይ እዩ። ኤርትራዊ ክገብር እየ ተኢሉ ከዓ ይገብር እዩ ዋላ ሓንቲ። እዚ ሕጂ ጥርናፈ ድዮም ገይሮም ወይ ነፍሲ ወከፍ ወላዲ ንውሉዱ እዩ ዝኣሊ? ኣብቲ ኣካይዳ ማለት እዩ። ሕጂ ኣብቲ ምሕደራ ከም ኮሚቴ ድዮም ከም ሓንቲ ጋንታ ተጠርኒፎም ድዮም ዝኸዱ ዘለዉ ወይ ነፍሲ ወከፍ ኣነ ተወዳዳሪ ተኾነሲ ወላዲ ጥራይ ንዓይ ዝኣልየኒ ዋላ ኣብቲ ከም ማሕበር ገይሮም ወይ ከዓ ከም ኮሚቴ ከም ጋንታ ጠርኒፎም ነቲ ባጀት ዝስልዑ ወይ ከዓ ዝገብርዎ? ንሳ እውን ክትበርህ ስለ ዘለዋ ማለት እዩ። ፅብቕቲ ሕቶ እያ። እንታይ ይገብሩ? ንሕና ከም ዝበፃሕክዎ ብዙሕ ግዜ ኣብ ዝኾነ ነገር ሃገራዊ ውድድር ከተካይድ ከለኻ ባፅዕ፣ ከረን፣ ባሮንቲ ክትከይድ ኢኻ። ኣብዚ ዓዲ እውን ዝኾነ ነገር ውድድራት ከምዚ ንሪኦ ዘለና ናይ ቻምፒዮን ናይ ዝኾነ ይኹን ውድድራት ወይ ከዓ ናይ ዞባ ማእከል ዝስራዕ ከምዚ ኮሚኒቲ በቃ እቶም ወለዲ ስድራ ቤት ፍሉጥ ኣኼባ ዝገብሩሉ ኣለዎም። መኪና ዘለዎ መኪና በረኻ ሕግዞም፣ እንዳ ኣስቤዛ ዘለዎ በናና ከምፀሎም እዩ። ገለ ስማዊ ስልዒት ውፅኢት እውን ይገብሩ ንደቆም። ምክንያቱ ሎሚ ንውላድካስ ተረኺብካስ ዘይከውን ነገር የለን። ክሳብ ዓብዩ ዝኾነ ዓባይ ጋንታ ትወስዶ ነቲ ቆልዓ ብግድን ኢኻ ተኣኪብካ ከም ማሕበር ኮይንካ ነታ ጋንታ ወፍሪ ክትገብረላን ክትኣልየላን። ኣብዚ ዘለዎም ምስምማዕ ኣብዚ ዘለዎም ከዓ ኣብ ነፍሲ ወከፍ ዘን ንብለን ዘለና ጋንታ ብኸምኣ እዮም ዝኸዱ። ናይ ብሓቂ እቶም ወለዲ ሓደ እንታይ እቲ ዘሐጉሰካ እቶም ወለዶም ድሌት ናይ ስፖርት ብምህላዎም ነቶም ደቆም ይእዘዝዎም፣ ነቲ ስፖርት ይስዕብዎ ምዃኑ እዩ እምበር ብሽግለታ ክንድዚ ኣሽሓት ሂቡ ገዚኡ ወላድስ መሊሱ እግሪ እግርኻ ስርሑን ካልእ ካልእ ዋኒንን ገዲፉ ክውዕል ከሎ ምሳኻ ሕሰቦ። ውድድር ኣብ ሰነ ሰሉስ ተሃሉ፣ ቀዳመ ሰንበት ተሃሉ፣ በረኻ ተሃሉ፣ ከተማ ተሃሉ እኮ እቲ ወላዲ ናይቲ ተፃዋታይ እኮ ምሳኻ እዩ ዝውዕል። ንውላዱ ክጓስዮ ይውዕል ምሳኻ ማለት እዩ። ሕሰቦ ግዜኡ፣ ንብረቱ፣ ገንዘቡ ንውላዱ ሒዙ እዩ ዝወፍር ዘሎ ማለት እዩ። ንሱ እውን እኮ ስለ ዘይጎየየ እምበር ጎኒ ጎንኻ ጎይሉ ማለት እዩ እኮ። ቀሊል ተዘክሮ ድሕር ደኣ በቶም ፍሉጣት ከይድናዮምሲ ማእከለሲ ንኣኪሽ ንምልክያስ ማለት እዩ። ንኣኪሽሲ ኣብ ዝወፈሮ ምስኡ ኣሎ። እሱ ጥራሕ ኣይኮነን ማለት ከም ብቐሊል ፍሉጥ ኮይኑ ሕጂ ንሪኦ ከም ዘለና ንምዝኽኻር ዝኣክል እዩ። ማእከለስ ኣብ ዝወፈሮ ምስኡ ኣሎ። ግርማይ ሃይሉስ ቢንያም ሃሉ ዋላ ኣይሃሉስ ንኣሽቱ ደቁ ብዙሓት ኣለዎ። ምስ ኣብቲ ሜዳ ኣሎ ቀፃሊ ምስ ደቁ። ሕጂ እንታይ ንባል እየ ኩሉ ወላድስ ምስ ደቁ በቃ እንድሕር ዳ 100 ተፃወቲ ኣለውናስ 100 ወላድስ ኣብቲ ጎደና ኣሎ ምስኦም ማለት እዩ። ከኣልዮም ንዕኦም እዚ ንምባል እዩ። ናይ ብሓቂ ክምጎሱ ዘለዎም ስድራ ቤታት እዮም። ብሓፈሻ ንዓና ሓደ መልእኽቲ ዝሃቡና ኮይኑ ይስምዐኒ። ምናልባት ኣብነታውያን ጋንታታት ብስድራ ቤት ዝእለያ ጋንታታት ኮነ እዚኦም መደብ ጌርካ ሰሪሕካ ንተዓዘብቲ ምቕራብ እውን ፅቡቅ ኮይኑ ይስምዐኒ። ሓደ ዕዮ ገዛ ከም ዘለና ንእግሪ መገድና ከይዘንጋዕና ኣብ ቀፃሊ ክነስተብህለላ ኣለና ማለት እዩ። ጋንታ ትፅቢት ከዓ ዓብላሊ ተራ ትፃወት ኣላ። ኣብ ካልኣይ ዲቪዥን ፅቡቅ ኣላ፣ ኣብ ሳልሳይ ዲቪዥን ፅቡቅ ኣላ፣ ኣብ ደቂ ኣንስትዮን ገለ ገለን ኣብ ማውንቴንን ፅቡቅ ነገራት እውን ኣለዎ። ብሓፈሻ ዕዮ ገዛ ኣላትና ማለት እዩ። ሕራይ ካብ ጁኒየር ከይወፀና ኣብዚ ናይ ሎም ዓመት ሕጂ ዙር ዘዋሪ ዞባ ማእከል እዩ ዝፅበየና ዘሎ ውድድር። መን ክዕወት ኢልካ ተስፋ ትገብር? ምናልባት ምህላው ናይ ኬቨን ህሉ ዶ ኾን ኣብዚ ውድድር ሕጂ ክኣቱ ድዩ ዋላ ኣብ ትምህርቲ ክቕፅል? ኬቨን መፂኡ ድሮ እኳ ሕጂ ብዛ ዓዲ ኣሎ፣ ልምምድ ጀሚሩ ኣሎ። ናይ ሳውዝ ኣፍሪቃ ስልጠና ዛዚሙ ምስ ሱዛን ፍስሃ እዮም ከይዶም ነይሮም። ድሮ ብዛ ዓዲ መፂኦም ሕጂ ነዚ ዝመፅእ ዘሎ ውድድራት ዘዋሪት ዋንጫ ከዓ ኣብ ምድላው እዮም ዝርከቡ ዘለዉ። ስለዚ ጋንታ ኣስቤኮ ሓደ ድርዒ ዝኾነ ተቐዳዳማይ መፂእዋ ኣሎ። ምስቶም ሕጂ ሓቒፋቶም ዘላ ገለ ነገር ከተርእየና እውን ተስፋ ኣለና። ምስ ዘለካ ስእሊ ከባእሰካ ኣይደልን። ምስ ተፃዋቲ መን ክዕወት ኢልካ ተስፋ ትገብር ኣብዞ ናይ ካልኣይ ዲቪዥን? እንታይ ምናልባት ዮናታን ቴድሮስ ኣሎ፣ ሚካኤል ዳንኤል ኣሎ፣ ኬቨን ኣሎ። ምናልባት ኤፍሬም ናብ ፀወታ ተተመሊሱ ካብቶም ኣብ ተጠመተ ተፃወቲ እዮም ነይሮም። ሕጂ እውን ካብ ዩዝ ዝሰገሩ ኣለዉ። ነዚ ዝሓለፈ ኣርባዕተ ውድድር ርኢናስ መን ክንዕወት ንብል ትብል? ከምዚ ንገልፆ ዘለና እንዲ ኣብዚ ከተማን በረኻን እዩ ውድድር ክካየድ ናይ ዘዋሪት ዋንጫ። ኣብ በረኻን ከተማን ከዓ ሓኾርቲ ኣለዉ፣ ስፕሪንተር ኣለዉ፣ ኩሉ ነገር ዘማልአ ስለ ዝኾነ እዚኣ ከዓ ከም መጀመሪ ናይዚ ዓመት እዚ ንፈለማ ግዜ በረኻ ዝፍተኑሉ እንድያ። ክስቶ ክስዕር እዩ፣ ክስቶ ክዕወት እዩ ትብለሉ ኣይኮነትን። እቲ ሜዳን እቲ መዓልትን ክፈርዶም እዩ። ሽዑ ሓቢርና ከምዚ ጌርና ክንሪኦ ኢና፣ እቲ ዝዕወት ክንሪኦ ኢና። ንኸይትበኣስ ኢልካ ኢኻ እምበር ሕጂ መን ንርኢ ኣይኮንኩን። ንሪኣ ኣለና። ንዕ ዝረኣየን ተፃዋታይ ኣሎ። 95 ተቐዳደምቲ ኣለዉ። ናብዚ 95 ተቐዳደምቲ ከዓ እንተ ደኣ ርኢናዮም፣ ኣብዚ ክዕወቱ ከለዉስ ንኣብነት እዛ ፎርቶ ዝተዛዘመሲ ብ1 ሰዓትን 50 ደቂቕን 20 ካልኢትን 42.8 ኪሎ ሜትር ብምርጋፅ እዮም ዛዚሞማ። ብሓንሳብ ጥራይ ብሓደ ግዜ ዝወድእዎ ተቐዳደምትስ 47 ተቐዳደምትስ ብ1 ሰዓት ወዲኦሞ። እቶም ደድሕሪኦም ዘለዉስ ብ3 ደቂቕ ተፈለዩ ኣለዉ፣ ብ1 ደቂቕ፣ 2 ደቂቕ። 47 ተፃወቲ እንድሕር ኣብ ሓደ ንፎርቶ ብሓንሳብ ደይቦማ ንብል ኣለና ኮይና ግን ከመይ ጌርና ኢና እሞ ክስተዕወት ክንብሎ ሕጂ? ኣሸጋሪ፣ ኣሸጋሪ ምስቲ ዘሎ ብቕዓትን ክስታይ ትገብር ትኽእልና ግን ናይ ጎኒ ወገን ናይ ወገን ገለ ከይንገብር ኢና ናይ ቲፎዞ ገለ እሞ ደሓን ከምኡ እንተኢልካ ፅቡቕ። ኣብ ናይ ጁኒየር ከይወፃና ከለና ኣብ ዝሓለፈ ናይ መወዳእታ ውድድር ዝነበረቶ ናይ ሞኖፖሊ ፍሉይ ትዕዝብቲ ኣጋጢሙ ነይሩ ኣብ ናይ ቅፅበታዊ ውድድር። ዝያዳ ብሽክለታ ክትነፍር ርእየያ ኢሉና ሓደ። ብሽክለታ ዳ ትነፍር ድያ ንላዕሊ ገለ ኢሉና እሞ፣ ከመይ እያ ነይራ እታ ህሞት? ኣብኡ ስለ ዝነበርካ ኣነ ኣጋጣሚ እኳ ርሕቕ ኢለ ነይረ፣ ኣብ ስእሊ እየ ርእያ። ግን ከመይ እያ ነይራ እታ ህሞት? ኣብ ብሽክለታ ማዕረ ክንደይ እያ ንላዕሊ ደይባ? መንገብገብ ድዩ ነይርዋ ገለ ኢሎም ክዋዘዩ ሰሚዐ እሞ እስኪ ብዛዕባ ገለ እዚኣ ብዙሕ ሰብ ዋላ ማሕበራዊ ሚድያ ዋላ ኣብ ናይ ውሽጢ ኣብ ጋዜጣ እውን ስእሊ ርኢኹማ ትኾን ኢኹም። ናይ ብሓቂ ሰኣላይ ናህና ብስራት ሰረቐ ፅቡቕ ገይሩ እዩ ረኺብዋ እታ ሹት። ኣብ ኣየር ከላ ናይ ኤሊት ክፍሎም እያ እታ ብሽግለታ ናይ ጋንታ ኤሪተል። ናይ ብሓቂ ሓያል ዝኾነ ስፕሪንት፣ ሓያል ዝኾነ ቅጽበታዊ ውድድር እዮም ዘካይዱ ነይሮም እቶም ተቐዳደምቲ። እቲ ጽቡቕ ነገሩ ዝኾነ ይኹን ሓደጋ ኣብ ነብሶም ጉድኣት ኣየውረደን። ፍሉይ ነገር ተሪኢኻ ከዓ ብክልተ ዓይነት እታ ብሽግለታ ናይ ኤሊት ኣብ ላዕሊ ኣብ ኣየር እያ ከይዳ። እቶም ካልኣይን ሳልሳይን ዝዕወቱ እውን ብምሽርታት እዮም ነቲ ህንጻ ኣትዮሞ። ሕጂ ኣብ ንሓድሕዶም ምግጫው እቲ ሓደጋ ኣጋጢሙ፣ እዚ ከዓ ንቡር እዩ ኣብ ብሽግለታ ወላ ሓንቲ ዘጋጥም እዩ። እቲ ጽቡቕ ነገሩ ግን መስበርቲ ነበረን ናይ ምልሕጻጽ እዩ ነይሩ። ኣብ ብሽግለታ እውን ክሳብ ክንድቲ በቲ ኣዋድቓትስ ካሊእ ኢኻ ትጽበ እሞ ከምቲ ዓይነት ኣዋድቓ ዝወደቕዎስ፣ ኣብ ብሽግለታ እውን ቀሊል ዝኾነ ኢልካ ኢኻ ትገልጾ ከምቲ ኣዋድቓ ርኢኻ ማለት እዩ። ስለዚ ናይ ብሓቂ ዋ ሰንበረ ኣነ ብርሕቕ ኢለ ሰሚዐ ኣጋጣሚ ነይረ በታሕቲ ነይረ። ከምዚ ከምዚ ምስ በልና ግን ክንደይ ተፃወትቲ ሃስዮም ይኾኑ እንታይ ደኣ ኮይኖም ይኾኑ ገለ ኢልና ዳሕራይ እታ ስእሊ ታዲያ ግን ብሽክለታ ምስ ነፈረት ግን መንገብገብ ዝገበረት ከይተሰሚዕና እሞ ፍሉይ ኣጋጣሚ ኣብ ታሪክ ናይ ቅድድም ብሽክለታ እውን ኮይና ተመዝጊባ ክትኮን ተስፋ ይገብር ማለት እዩ። ምናልባት ብፍሉይ ዓምዲ ጋዜጣ ሓዳስ ኤርትራ መደብ ስፖርት እውን ብፍሉይ ኣውፂኦማ ነይሮም። ዝያዳ ካብቲ ናይ ካልእ እውን ቀሪባ ክትኸውን ትኽእል እያ። ኣብ ሲነማ ሰመረ እውን ቀሪባ ነይራ። ብሓፈሻ ካብ ፍሉይ ተርእዮ ናይ 2025 ኣብ ጁኒየር ተቐዳደምቲ ዝተረኣየት እያ። ራይ ሳንዲያጎ ሰፊሕ እዩ ዘሎ። ቁሩብ ክነዕርፍ እሞ ናብ ተቐዳደምቲ ቀዳማይ ዲቪዥን ክንሰግር። ራይ ክቡራት ተዓዘብቲ ሓፂር ዕረፍቲ ክንብል እሞ ክንምለሰኩም ኢና። ሕራይ ክቡራት ተዓዘብትና ተመሊስና ኣለና ድሕሪ ሓፂር ዕረፍቲ፣ መደብና ክንቅፅል። ሕጂ ናብ ዓበይቲ ኢና በፂሕና ዘለና። ብቕዓት ተፃወቲ ዓበይቲ ቀዳማይ ወይ ቀዳማይ ዲቪዥን እንታይ ይመስል ዝነበረ ፀወታታት ከዓ ክንርኢ ኢና። ሕራይ ሳንዲያጎ፣ ከምዚ ክንሪኦ ዝፀናሕና ዩዝ ርኢናዮም ኣለና፣ ጁኒየር እውን ከምኡ ርኢናዮም ኣለና። ዓበይቲ ከ እንታይ ይመስሉ? ኣብዘን ኣርባዕተ ፀወታታት እንታይ ነይሩ? ዕብላለ ሚልክያስ ማእከለ መዳርግቲ ኣልቦ እዩ ኮይኑ ዘሎ። ምናልባት ጥርዚ ብቕዓት ናቱ እውን ልዑል እዩ ዘሎ እሞ ንቀዳማይ ዲቪዥን ዝተቆፃፀሮ ይመስል። ስለዚ ብሓፈሻ እቶም ተፃወትን ዝነበረ ትዕዝብቲ ናይ ቀዳማይ ዲቪዥን ከ እንታይ ይመስል? ፅቡቕ ዳኒ፣ ቀዳማይ ዲቪዥን ዓበይትን ትሕቲ 23 ዓመትን ከም ዝረኣናዮ ብሓፈሻ እቲ ውድድር ብጣዕሚ ኣጀማምርኡ ክትሪኦ ከለኻ፣ ዝሃርምዎ ዘለዉ ግዜ፣ ዝሽፍንዎ ዘለዉ ኪሎ ሜትር ኣቕሊልካ ዘይረአ እዩ። ኣብ ሰዓት እንተደኣ ኢልና ልዕሊ 43 ገምጋም፣ ልዕሊ 44 እዩ። ክሳብ እቲ ዝለዓለ ከዓ 47.5 ኣብ ክራይቴርየን ዝተሃርመ ማለት እዩ። 45ን 46ን ዝሃርምዎ ዘለዉ ውድድር እዩ እዚ ንሪኦ ዘለና። ብሓፈሻ ክትሪኦ ከለኻ ኩሎም ሰናፋት ኣይኮኑን ዘለዉ። ቁሩብ ፀብለል ኢሉ ፍሉይ ብቕዓት ኣብዚ ግዜ እዚ ኣርእዩ ዘሎ ከዓ ሚልክያስ ማእከለ ናይ ብሓቂ፣ ኣምላኽ ከምዚ ዘለዎ ዕድመ ጥዕና ሂቡስ፣ ንቢንያም ዝትክአልና ይግበሮ ኢኻ ተብል። ምኽንያቱ ብቕዓቱ ኣብ ሰዓት እዚ ኣብቲ ዝለዓለ ዘተኣማምን ጥርዚ በፂሑ ኣሎ። ስለ ፀብለል ዝበለ ብቕዓቱ ደኣ እምበር እቲኦም ካልኦት ሰናፋት ኮይኖም ማለት ኣይኮነን። ርሑቕ ከይከድካ ኣብ ጋንታ ኣስፔኮ ቀለልቲ ተፃወትቲ የለውን። ሓደ ብሓደ ድሕር ደኣ ርኢናዮም ኣብ ካልኦት ጋንታታት እውን ከምኡ ብሓፈሻ ናይ ውልቂ ተቐዳደምቲ እውን ናይ ብሓቂ ነቶም ናይ ጋንታ ዘለዉ ተቐዳደምቲ መወዳድርቶም ኮይኖም ዝቐርቡሉን ማዕሪኦም ኩሉ ዓይነት ብቕዓት ዘንፀባርቑሉን ኢና ንዕዘብ ዘለና። ስለዚ ሚልክያስ ማእከለ ኣብዚ ሰዓት እዚ ፀብለል ኢሉ ኣሎ። እወ ናይ ብሓቂ ካልኦት ግን ሰናፋት ኣለዉ ኢልና ከዓ ኣይንግምግምን ኢና። 130 ኪሎ ሜትር እዩ ዝወሃቦም ዘሎ። ሓደ ኣብቲ ወሃባ ኪሎ ሜትር፣ ኣብቲ ዝሃርምዎ ዘለዉ ብቕዓት ተሪእና ከዓ ልዕሊ 44፣ 45 እዩ። ስለዚ እዚ መስል እቲ ብቕዓት፣ ሓደ ብሓደ ድሕር ደኣ ርኢና ንኣብነት ኣብዛ ቁሩብ ግዜ ናይ መወዳእታ ክልተ ንዝኽሪ ብሽክለታ ዝሓለፉ ተቐዳደምቲ እንድሕር ደኣ ርኢናስ ኣብ ዓቐበት ፎርቶስ ሚልክያስ፣ ሄርሞን ይስሃቅ፣ ሮቤል ሃብተማርያም ተዓዊቶም። ኣብ ካልኣይቲ መድረኽ እውን ሮቤል ሃብተማርያም፣ ሄርሞን ይስሃቅ፣ ሕጂ እንታይ ኢኻ ትብል ኣለኻ? ኣብቲ ካልኣይን ሳልሳይን ዝነበሩስ ሳልሳይን ካልኣይን ከዓ ተዓዊቶም ማለት እዩ። ሕጂ ድሕር ደኣ እዞም ክልተ ተፃወትቲ ርኢኻዮም ካብ ጋንታ ኤሪተል፣ ኣስፔኮ፣ ሰምበል ውፅእ ዝበሉ እዮም። ስለዚ እንታይ ዘርእየካ? ጋንታ ደቡብ ኣበይ ትመፅእ ከም ዘላ የርእየካ። ተወዳዳሪ ትኾን ኣሎ። እቲ ናይ ውልቂ ተቐዳዳማይ ካብ ካልኣይ ዲቪዥን ዝሰገረ እውን ብውልቁ ተወዳዲሩ ነዞም ናይ ጋንታ ከምዚ ዓይነት ምስ ሓያላት ተቓላስቲ ስፕሪንተራት ናይ ብሓቂ ምስቲ ክንድዚ ዓይነት ተቐዳደምቲ ብዙሕ ዘለዎም ተጠማጢምካ ኣብ በዓል ሞኖፖሊ ከምኡ ክተምፅእ ከለኻ ከዓስ፣ እንድዒ ሓደ ናይ ውልቂ ኮይንካ ቅድሚት ድሕሪት እናበልካ ማይ ምግቢ ክትቕበል ብሽግለታኻ ካልእ ካልእ እሞ ከዓ ንዓኻ ብፍሉይ ምኽሪ ዝበካ ኣሰልጣኒ ዘይብልካ ከምዚ ዓይነት ክትዕወት ከለኻ ከዓ እዚ ከዓ እንታይ የርእየካ? ሓፈሻውስ ኩሎም ተቐዳደምትናስ ኣብ ብቕዓት ከም ዘለዉ የርእየካ ማለት እዩ። እወ፣ ብሓፈሻ እቲ ውድድር፣ እወ፣ ዳርጋ ተወዳደርቲ እዮም ዘለዉ። እቲ ዕብላለ ናይ ሚልክያስ ማእከለ ኣዝዩ ልዑል ስለ ዘሎ ኢና ንሳይ ንግምግም ዘለና። ምናልባት ኣብቲ ናይ ኣልጀርያ ዝገበሮ ተወዳዳርነት እውን ርኢናዮ ኣለና። ዕድመን ጥዕናን ይሃቦ፣ ከምቲ ሓሳቡ እውን ከምቲ ትምኒቱን ከዓ ይግበረሉ። ኣብ ዓበይቲ ጋንታታት ኣትዩ ስሙን ስም ሃገሩን ከፀውዕኻ እምነትናን ተስፋናን እሞ ጥዕና ስዓቦ። ስለዚ ኣብ ዝሓለፈ ውድድራት ክንሪኦ ከለና ዋላ ኣብቲ ስፕሪንት ጥራይ ዘይኮነ ኣብ ፀወታ ኣብ መንጎ ወፂኡ ዝቕልሶ ዝነበረ ፀወታ ኣብዚ ናይ ፎርቶ ኣዝዩ ሰሓቢ፣ ፅቡቕ ፀወታታት የርኢ ነይሩ። ዋላ ሞኖፖሊዮ ዝገብሮ ዝነበረ፣ ናይ ብሓቂ ንፉዕ ተፃዋታይ በዘሎ ክቕፅል ከዓ ተስፋና እዩ። ሄርሞን ይስሃቅ ካብቲ ፍሉይ ተፃዋታይ ናይዚ ምናልባት ሚልክያስ ይዕብልሎ ይኾን ኣይንብልን። ሄርሞን ይስሃቅ ግን ብናይ ብሕቲ ኮይኑ ዘርኣዮ ፀወታ ናይዚ ክልተ ፀወታት ብፍላይ እዚ ናይ ዝኽሪ ተፃዋቲ ኣዝዩ ብሉፅ ብቕዓትን ዓወትን እዩ ኣምፂኡ ዘሎ። ጋንታ ዘይብሉ ብውልቁ ሓጋዚ ዘይብሉ ከምዚ ዓይነት ውድድርን ብቕዓትን ከርኢ ምኽኣሉ ምናልባት ንድሕሪት ምልስ ኢልና ድሕሪ ኣብ ናይ ደቀምሓረ ዝነበረ ውድድር ትዝክሮ እንተኾንካ ፀብፃብ ዝቐረብካዮ ዳርጋ እሱ እዩ ዝዕወት ነይሩ እዚ ሄርሞን ይስሃቅ። ብድሕሪኡ ዝኸደ ውድድራት እውን ኣብ ናይ ፈንቅል እውን ተመሳሳሊ ነይሩ። ሕጂ ህሉው ብቕዓት ናይዚ ወዲ ኣዝዩ ጥርዚ ዘሎ ኮይኑ ይስምዐካ። ጋንታ ዘይምህላው፣ ካልእ ዘይምህላው ናቱ ፅልዋታት ክህልዎ ይኽእል። ነዚ ሰጊሩ ግን ከምዚ ዓይነት ብቕዓት ከርኢ ምኽኣሉ ሲ ሄርሞን ብመገድኻ ከመይ ምገለጽካዮ ንሄርሞን? ጽቡቕ ዳኒ፣ ኣብዚ ሕጂ ዋላ ኩሉ ተኸታታሊ ሄርሞን ክንብል ከለና ልክዕ ኣብዚ ዓመት እዚ ካብ ጁኒየር ናብ ዓበይቲ ሰጊሩ፣ ኣብዚ ሒዝናዮ ዘለና ከኣ ክሳብ ሕጂ ጋንታ ኣይረኸበን። ሕጂ ግን ኣብ ተስፋ እዩ ዘሎ። ረኺቡ እውን ክኸውን ይኽእል ተስፋ ይገብር። ኣብ ዝሓለፈ ኣብ ዝሓተትክዎ እውን ኣብ ምዱብ በጺሑ ከም ዘሎ እዩ። ሄርሞን ኣብ ዝሓለፈ ኤሪ ጁኒየር ኣብ ዝተኻየደ ኣብ ከተማ ደቀምሓረ ውድድር ካብቶም ናይ ፖድዮም ተቐዳዳማይ እዩ። ሄርሞን ክንብል ከለና ግን ምስ ጋንታ ደንደን ኮይኑ ቁመንኡ ዘመሓየሸን ብቕዓቱ ዘምፀአን ምስ ጋንታ ደንደን ኮይኑ ዝእለ ዝነበረን ተቐዳዳማይ እዩ። ስለዚ ኣብዚ ሰዓት እዚ ብውልቂ ዘሎ እምበር ብጋንታ ደንደን ገይሩ ስለ ዝዓበየ እቲ ቁመናስ ሒዝዎ ደይብ እዩ ክንብል ንደፍር ኢና። ኣብዛ ሰዓት እዚኣ ግን እዘን ዓበይቲ ምስ ሰገረ ብውልቂ ኣሎ። ስለዚ ንሄርሞን እቲ ምስ ጋንታ ደንደን ኮይኑ ዘጥረዮ ብቕዓትን እቲ ሽዑ ዝተመኮሮ ናይ ትሬን ናይ ኩሉ ነገር እውን ንዕኡ ጠቒምዎ ክኸውን ይኽእል ኢልና እውን ክንድምድም ንኽእል ኢና። ምኽንያቱ ኣብ ጋንታ ስለ ዝነበረ ናይ ጋንታ እንታይነት ይፈልጥ እዩ፣ ናይ ጋንታ ትሬን ይፈልጥ እዩ፣ ኩሉ ነገር ዕረፍቲ፣ ኣመጋግባ ካልእ እውን ክፈልጥ እዩ። እቲ ንዕኡ ኣብ ውሽጢ ውድድር ምስ ግዜን ነጥብን ሒዙ ከሎ ቅድሚት ድሕሪት ክብል ከሎ ዝሕግዞ ተፃዋታይ ጋንታ ብዘይምህላዉ እዩ ክሃስዮ ዝኽእል እምበር እቲ ቁመንኡ ብቕዓቱ ኣብ ጋንታ ስለ ዝነበረ ክሽገር ኢልካ ኣይትሓስብን ኢኻ። ስለዚ ካብቶም ኣብ ጁኒየር ከለዉ ኣብ ዝሓለፈ ዓመት እውን ኣብ ናይ ኬንያ እውን ምስቶም ናሽናል ቲም ተዓፅዩ ዝነበረ ተቐዳዳማይ እዩ። ኬንያ ኣብ ዝተኻየደ ናይ ጁኒየር ምስ በዓል ኬቨን እውን ምስኦም እውን ተዓፅዩ ነይሩ እዩ፣ ምስቶም ብሉፃት ተባሂሉ ማለት እዩ። ስለዚ ኣርባዕተ ክትሳተፍ ስለ ዘለካ ግን እሱ ኣብታ መገሻ ካብቶም ኣርባዕተ ከም ሪዘርቭ ኮይኑ እዩ ነይሩ። ስለዚ ብቕዓቱ ሒዝዎ ካብ ጁኒየር ናብ ዓበይቲ ዝመፅእ እዩ ንምባል፣ ሰናፍ ኣይነበረን። ኣብ ጁኒየር እውን ካብቶም ብተደጋጋሚ ኣብ ፖድዮም ዝድይቡ ዝነበሩ ተፃዋታይ ምዃኑ ንምዝኽኻር እዩ። እዎ፣ ኖ፣ ጽቡቕ ኣለኻ። ዳ ኩሉ ነገር እኮ ድምር እኩብ ናይ ኩሉ እንድዩ። ምናልባት ተራ ናይ ጋንታ ደንደን ክጎስዮ ኢለ ዘይኮንኩሲ፣ ንዑ ሒዝዎ ዓቂብዎ ብውልቂ ከምዚ ገይሩ ክወዳደር ምኽኣሉ፣ ሕጂ በዚ ዘሎ ደረጃ ኢና። ሕጂ ናይ ግሊ ናይ ተጻዋታይ እዩ ዘሎ። ዝኾነ ሓጋዚ የብሉን፣ ኣላይ ጋንታ የብሉን፣ ኣሰልጣኒ የብሉን። ንዑ ሒዙ ምስ ዓበይቲ ጋንታታት ዘለዉ ተጻወትቲ ተወዳዲሩ ከምዚ ዓይነት ዓወት ከመዝግብ ብፍሉይ ካብቲ ዘጠምቶ ነገራት ንምባል እየ እምበር፣ ምናልባት ናይ ዝሓለፈ፣ ምናልባት ንዖም ክንጎስዮም ኢልና ኣይኮና ማለት እዩ። ስለዚ እታ ሒዝዋ ዘሎ ብቕዓት መሰረት እኳ እንተሃለወታ፣ ዓቂብዋ ንኸምዚ ክበጽሕ ምኽኣሉ ግን ናይ ብሓቂ ክምስገን ዝግብኦ ተጻዋታይ፣ ኣብዚ ናይ ክልተ ኣርባዕተ ውድድራት እውን ርኡይ ጉሉሕ ኣብነታዊ ዝነበረ ተጻዋታይ ማለት እዩ። ስለዚ ካልእ ዮሴፍ ኣለም እውን ኣሎ። ኣብ ጁኒየር ናብ ዓበይቲ ዝሰገረ፣ ኣብ ዓበይቲ እውን ጽቡቕ ምንቅስቓስ ዘርኢ ዘሎ ተጻዋታይ እዚ እውን ምናልባት ኣብ ዓወት ኣይብጻሕ፣ ግን ኣብቲ መንጎ ጸወታ ዝገብሮ ጸወታታት፣ ስፕሪንት ዝገብሮ ነበረ ድሕሪ እውን፣ እዚ እውን ካብቶም ተጠመቲ ተጻዋታይ እዩ ዘሎ። ኣብ ናይ መጀመርያ ተመክሮ፣ ኣብ ናይ መጀመርያ ሱታፌኡ ጽቡቕ ምንቅስቓስ ዝገብር እዩ ዘሎ ዮሴፍ ኣለም። ኣብ ዝሓለፈ እውን ኣብ ናይ ኬንያ ጽቡቕ ብቕዓት ኣርእዩ፣ ምስቶም ናይጄርያ ተጻዋቲ ነይሩ። ኣብ ዝሓለፈ ከም ዝበልናዮ ዝተፈላለየ ውድድራት እውን ኣንጸባራቒ ዓወት ዘመዝግብ ዝነበረ ተጻዋታይ እዩ። ስለዚ ዮሴፍ ኣለም ምስኡ ትንክፍ ተበልካዮ እንታይ ከይብሎ? ጽቡቕ፣ ዮሴፍ ኣለም ከም ዝገለጽካዮ ከም ምስ ሄርሞን ተመሳሳሊ ዓይነት እንታይ ነይርዎም። ኣብታ ናይ ኤሪ ጁኒየር እውን ዮሴፍ ኣለም ሄርሞን፣ ሓደ ናይ ደቀምሓረ ቆልዓ ዮሴፍ ሽሙ እውን እዮም፣ እዚኦም እውን እዮም ሙሴ። እዚኦም ሰለስተ እዚኦም እታ ናይ ደቀምሓረ መንገዲ ሰገነይቲ ማይ ሰራዊ በጺሕካ ምጻእ ሰለስቲኦም እዮም ነታ ዓባይ ጉጅለ ራሕሪሖማ መጺኦም ቀዳማይ ካልኣይ ሳልሳይ ኮይኖም ተዓዊቶም። ዮሴፍ ኣለም ምስ ሄርሞን ተደጋጋሚ ብቕዓት ዝነበሮም ኣብቲ ግዜ እቲ ናይ ብሓቂ ዮሴፍ ኣለም ካብ ንኬንያ እውን ሰለስቲኦም እቶም ጁኒየር ክኣትዉ ከለዉ እሱ እውን ሓሙሻይ ኮይኑ ካብቲ ዓባይ ጉጅለ ዝተዓወተ እዩ። ስለዚ ኣብዚ ምስ ተመልሱ እውን ዋላ ኣብ መኽፈቲ እንተ ደኣ ርኢኻዮ ነታ ቅጽበታዊ ውድድር ዘደንቕ ዝኾነ እዩ ዝስዕራ ነይሩ። ከምኡ እውን ኣብዚ ዓበይቲ ምስ ሰገረ እውን ሓሙሻይ ወፂኡ ብዚ ዝተኻየደ ውድድር። ሕጂ ዮሴፍ ኣለም እውን ሓደ ካብቶም ኣብዚ ግዜ እዚ ካብ ጁኒየር ሰጊሮም እሞ ከዓ ነጥቢ ዘቑፅሩ ዘለውን ፅቡቕ ኣበርክቶ ኣብ ጋንታ ዝገብሩ ዘለዉ ተፃወትቲ እዩ። ፅቡቕ ኣለኻ፣ ኣቕሊልካ ዘይትሪኦ ተፃዋታይ እዩ ምባል። ካልእ ምስኡ እውን ካብኣቶም ኣቕሊልካ ዘይትሪኦ ሮቤል ሃብተማርያም ኣሎ ናይ ጋንታ ደቡብ፣ ዞባ ደቡብ። ዞባ ደቡብ ዳርጋ ተወዳዳሪት እናኾነት ትኸይድ ኣላ። ብፍላይ ኣብ ደቂ ኣንስትዮ ድሒርና ክንሪኦ ኢና። ኣብዚ ናይ ዓበይቲ እውን ሮቤል ሃብተማርያም ትማሊ ዝገበሮ ቅጽበታዊ ውድድር ርኢኻያ እቲ ናይ መወዳእታ ብኣደናቒ ነገር እዩ ተዓዊቱ። ምስ ዓበይቲ ገለ ምኩራትን ተጻወትቲ በዓል ኣክሽ ምናልባት ሚልክያስ ዘይምግባሩ እዩ እንታይ ከም ምዃኑ ኣይተዓወተን ሸዓ ኣብታ ናይ መወዳእታ። እዚ እውን ካብቶም ልሉያትን ተጠመትን ተደራርባ ዓወት ዘምፅእ ዘሎ እዩ ኣብዘን ኣርባዕተ ፀወታታት ዝነበረ። ሮቤል ሃብተማርያም ከ ከመይ እዩ ዘሎ? እስከ ንዑ ከዓ ገለ። ናይ ብሓቂ ኣብዚ ግዜ እዚ ሮቤል ሓደ ካብቶም ቀለልቲ ዘይኮኑ ተፃወትቲ ናይ ብሓቂ። ሮቤል ኣብ ጋንታ ደንደን እዩ ነይሩ። ምስ ጋንታ ደንደን ኮይኑ ብዙሕ ፅቡቕ ነገር ኣስተዋፅኦ ዝገብር ነበረ ተቐዳዳማይ እዩ። ካብ ጋንታ ደንደን ካብ ሕጂ ናብ ጋንታ ደቡብ እዩ ተሰጋጊሩ። ኣብ ጋንታ ደቡብ ኮይኑ እውን ፅቡቕ ዝኾነ ውፅኢት እዩ ዘምፅእ ዘሎ። ከምዛ ዝገለፅካያ ኣብዛ ናይ መወዳእታ ንዝኽሪ ብሽግለታ ዝሓለፉ ዝተኻየደት ውድድር እውን ነታ ናይ ብሓቂ ብዙሓት ቅፅበታዊ ውድድር ስፕሪንተራት ዝነበርዋ ጉጅለ እሞ ብዝሒ ዝነበራ ተቐዳደምቲ ከምኡ ዓይነት ቅፅበታዊ ውድድር ጌርካ ክትስዕራ ናይ ብሓቂ ካብቶም ክድነቑ ዝኽእሉ ተቐዳደምቲ እዩ። ስለዚስ ተውህቦ እንተ ደኣ ኣለልይዎ እንድሕር ደኣ ብቕዓተይ እዚኣ ኢሉ ኣሚኑላ ናይ ብሓቂ ካብቶም ሓያላት ናይ ቅፅበታዊ ውድድር ምዃኑ ኣሚኑ እንድሕር ደኣ ፀቒጡ ሰሪሑላ ንቐፃሊ ናይ ብሓቂ ካብቶም ዘይምዕሩ ክኸውን ተስፋ ዝገብረሉ ተፃዋታይ እዩ። ምኽንያቱ ጥራሕ ነዛ ናይ ቅፅበታዊ ውድድር ኣሚኑ ክሰርሐላ እየ ኣነ ዝብል። ምኽንያቱ ከምዚ ዓይነት ቅፅበታዊ ውድድር ዝገብር ተኾይኑስ እንታይ ኮይኑ እሞ ዓቐበት ፎርቶ ሳልሳይ እዩ ወዲእዋ። ልክዕ ዓቐበት ስለ ዝኾነ ደሓን ኣብኡ ኩልኻ ተጠማጢምካ ቅፅበታዊ ውድድር ትገብረሉ ኣይኮነን፣ ኣብ ኩርባ ስለ ትውዳእ። ከምዚ ናይ ትማሊ ዝረኣናዮ ዓይነት ቅፅበታዊ ውድድር ዝገብር እንተ ደኣ ኮይኑ ግን እዚኣ ናይ ብሓቂ ካብ ሕጂ ከይደቀሰ ክሓድረላ ዘለዎ፣ ክሰርሐላ ዘለዎ፣ ክፀቕጠላ ዘለዎ ኢለ እየ ጥራሕ ክሓልፋ ዝደሊ። ሮቤል ሃብተማርያም መቸም ትሰምዓና ክትህሉ ተስፋ ይገብር። እዛ ትወሃበካ ዘላ ምኽሪ ኪኖ ናይ ኣሰልጣኒ ናይ ሳንዲያጎ ምስማዕን ክተገድሰካ እሞ እዛ ናይ ትማሊ ውድድር እውን ኣነ ስለ ዝረኣኽዋ ምናልባት ኣብኡ ክሰርሕ ነቶም ካልኦት ናይ ጎሰና ግን ብፍሉይ ካብ ንዓኻ ኣስተብህሎ ንህበካ ኣለና። ስለዚ ኣብዚ ዝመፅእ ዘዋሪት ዋንጫ ዞባ ማእከል ከዓ ኣደናቂ ብቕዓት ሒዝካ ክትወፅእ ተዓዊትካ ክትወፅእ ከዓ እምነትና እዩ እሞ ኣጆኻ በርትዕ ክንብል ንደሊ። ኣብ ናይ ዓበይቲ ዘይተንከፍናዮ እንታይ ኣለና? ምናልባት ኣብ ዝሓለፈ እኳ ጋንታ ጋዛማንዳ ሓደሽቲ ታፌ ኣብ ቀዳማይ ዲቪዥን ገይራ ነይራ። ምቕልቃል ሓደሽቲ ጋንታታት ናብ ቀዳማይ ዲቪዥን ጋዛማንዳ ይጅምር ኣሎ ኮይኑ ተሰሚዑኒ። ኣብ ካልኣይ ዲቪዥን ገለገለ ኣሎ። ከመይ እዮም ዘለዉ ጋንታ ጋዛማንዳ? እስከ ንመገድና እንቶም ቀዳማይ መደብ ጌርናሎም ነርና እኒና። እዚ ወሲዶሞ ዘለዉ ስጉምቲ ተፃወቲ እንታይ ይመስሉ ገለ? ፅቡቕ ዳን ንጋንታ ገዛ ባንዳ ከም ዝበልካዮ ኣብዚ ናይ ሎሚ ዓመት 2025 ኣብቲ መኽፈቲ 2025 ኣብ ኢንሹራንስ ኣብ ዝተኻየደ እዮም ውድድር ጀሚሮም። ልክዕ ኣብታ መኽፈቲ ከዓ ብመሪሕ ቢተው ከዓ ናይ ካልኣይ ፖድዮም ደይቦም ተሸሊሞም እዮም። ቀፂላ ዝተኻየደት ውድድር ክራይተርየም እያ። ኣብ ክራይተርየም ከምዚ ንብሎ ብሽኳ ዝውዳእን ናህሪ ዘለዎን እዩ። ኣብዚ ዝኾነ ውፅኢት ኣየመዝገበትን። ብድሕሪኡ ክልተ ውድድራት ናይ ዝኽሪ ብሽግለታ ዝሓለፎ ግን ኣብታ ናይ ፎርቶ ዝተዛዘመት ብተፃዋታይ ኣሕመድ ስዒድ ናይ ገዛ ባንዳ እያ ናይ 10ይ ረኺባ። ቀፂላ ኣብዛ ናይ ዝተኻየደት መዛዘሚ ሞኖፖልዮ ከዓ ብመሪሕ ቢተው ከዓ ናይ ሻሙናይ ረኺባ። ስለዚ ካብተን ኣርባዕተ ዝተሳተፈተንስ ኣብ ሰለስተስ ምስ ቀዳሞት 10 ዝተፃወታ የእትያ እያ። ብፍላይ ኣብታ መኽፈትስ ኣብ ፖድዮም ሽልማት እውን በቒዓ ኣላ። ስለዚ ጋንታ ገዛ ባንዳ ሰለስተ ብሓደ እንድያ ኣላ ንበልካ። ፅቡቕ ጅማሬ እዩ ዘሎ። ካልእ ጋንታታት እውን ስዒበን ክኸዳ ከም ዘለወን እግረ መገድና ክንስታይ ክንገብሮ ንኽእል ኣለና። ምናልባት ምስ ዓበይቲ ጋንታታት ተመክሮ ዘለወን ጥርናፈ ዘለዎም ተፃወትቲ ስለ ዝፀንሑ ምናልባት ኣብቲ ናይ መጀመርያ ውድድር እዚ ክመስል ይኽእል። ንሕና ግን ዝህሉ ብቕዓቶም ዘይኮነ ንሱታፌ ምምፃእ ሓደሽቲ ጋንታታት ግን ባብ ስለ ዝኸፈቱ ንእግረ መገድና ትንክፍ ክነብሎ ስለ ዘለና ኢና ማለት እዩ። ሕራይ ዓበይቲ ነዚ ይመስል። ምናልባት ዘይበልናዮ ነገር ኣለና ናይ ዓበይቲ? ዋላ ሓንቲ። መን ክዕወት ኣይክዕወትን እኮ ጎና ኮን ዋንጫ ደሓን ክንርኢ ኢና። እሱ ደኣ እቲ በዓል መዓልቲ ክዕወት እዩ እምበር ብቕዓት ኤርትራውያን ኩሎም ሓያላት እዮም ግደ። እዋ ነና ካብ ዝሓለፈ ትዕዝብተይ ከም ዝረኣኹ ኣብ ዝሓለፈ ተፃወቲ ቀዳማይ ዲቪዥን ክበታተኑ ክጓጃጀሉ እየ ርእየ ነይረ። ኣብ ዝሓለፈ ዝረኣኹ ብዙሕ ዝጓጃጀሉ ዝተርፉ ብዙሕ ኣይረኣን። ዳርጋ ዝበዝሑ ይውድእዎ ነይሮም። ክራይቴርየን ተሪኢኻ ሕጂስ ብምሉእ እዮም ተፀሪፎም ወዲኦሞ። ኣብኡ ዝነበረ ስፒድ 47.5 ድዩ 9 ንብል ነርና። ስለዚ ተፃዊቶም እወ ህልው ብቕዓት ተፃወቲ ማዕረ ክንደይ ንላዕሊ ደይቡ ከም ዘሎ ዘርኢ ስእሊ እዩ። ስለዚ እዋ ንባዕሉ እዚ ናይ ዝኽሪ ዝተገብረ ብዙሕ ኣይተበታተኹን። ዳርጋ ዝበዝሑ ብሓንሳብ እዮም ነይሮም። ኣብዚ ምናልባት ከይዘከርናዮም ዝሓልፍ ናይ ተራ ናይ ሄኖክ ሙሉብርሃንን ዩኤል ሃብተኣብን ፅቡቕ ፀወታ። ነዚኦም ካብ ዓወት ኣማን ኣብ ምስ ጋንታ ደንደን ኮይንካ ያፌት ሙሉጌታ ናይ ብሓቂ ሄኖክ ሙሉብርሃን እቲ ዝተኻየደ ናይ ፎርቶ ሰርኪት ንዝኽሪ ብሽግለታ ዝሓለፉ ተቐዳደምቲ። ተቐዳደምቲ ካብ መጀመርያ ሒዝካ ምቕላስ፣ ከም በዓል ኣኽሊሉ ወዲ ዓላ ምስ 7-11 ዘለዎ ሰዓት እዚ፣ ዩኤል ሃብተኣብ ምስ ባይክ ኤግ ዘሎ፣ ከምኡ እዞም ናይ UCI ንብሎም ዘለና ዓወት ኣማን ምስ ናይ ደንደን ዘሎ፣ ናይ ያፌት ሙልጌታ። ስለዚ ከምዚ ዓይነት ውድድር ነቲ ተዓዛቢ መቐረት ምሃብ፣ ነቲ ተዓዛቢ ነናቱ ፅቡቕ መቐረት ስፖርት ከም ዝዕዘብ ምሃብ፣ ኣብ ደገ ፀኒሕካ ውሽጢ መፂእካ ከምዚ ዓይነት ውድድር ከተካይድ ከለኻ እቲ ተዓዛቢ ይሕጎስ። ንስኻ እውን ነቶም ዘዕበዩኻ ደገፍቲ ፅቡቕ ፀወታ ከተርእዮም ከለኻ ደስ ይብለካ። ናይ ብሓቂ ፅቡቕ ውድድር ኣርእዮምና ሽዑ። ኣብ ቀፂሉ ዝተኻየደ ግን ናይ ጋንትኦም መምርሕን ስራሕን ፀወታን ስለ ዝነበሮም ኣብቲ ናይ መወዳእታ ኣይተረኽቡን። ሽዑ መዓልቲ ተቐዳማይ መድረኽ ግን ናይ ብሓቂ ከነመስግኖም ንኽእል። ምኽንያቱ ኣብ ቅድሚ ደገፍቶም ዘዕበይዎም ነቲ ውድድር መቐረት ክብሉ ከለዉ፣ ነቶም ተቐዳደምቲ እውን ተመክሮኦም ከመሓላልፉ ከለዉ፣ ኣብ ቅድሚት ኮይኖም ስፒዶም ንምምሕያሽ ክቕልሱ ከለዉ ነቲ ውድድር፣ እሶም ከዓ ንዕኦም ንምሓዝ ኣብ ፃዕሪ ክኣትዉ ከለዉ፣ እቲ ዝህረም ግዜ እውን ናብ ዝለዓለ እዩ ዝኸይድ እሞ፣ ኣብ ከምዚ ዓይነት ናይ ጋንታ ቅልስ ዘይብሉ ውድድር ንሶም እውን ምስቲ ናቶም ፕሮግራም ዘይጋጮ እንተ ደኣ ኮይኑ፣ ከምዚ ዓይነት ንተዓዛቢ ምሕጓስ፣ ንተፃወቲ ተመክሮኻ ምምሕልላፍ፣ ከምዚ ዓይነት ውድድር ንኸካይዱ እውን በዚ ኣጋጣሚ እዚ ለበዋና ነመሓላልፍ። እወ፣ እሱ እቲ ለበዋና እቲ ዝገብሮ ክትነግረሎም ስለ ዘለካ፣ ካልኦት ንዕኦም ስዒቦም ኣብ ዝቕፅል ውድድራት እውን ከምኡ ዓይነት ሱታፌ ክገብሩ፣ ከምኡ ዓይነት ፀወታታት ከርእዩና ኸዓ እምነትናን ተስፋናን እዩ እሞ፣ ፅቡቕ ናይ ውድድር ግዜ ከዓ ክገብረሎም ተስፋ ንገብር። ከምቲ ዝለመዱ ዓወት ዓወት ሒዞም ክመፁና ከዓ ናይ ወትሩ ትምኒትና እዩ። ንኸይድ ናብ ተቐዳደምቲ ደቂ ኣንስትዮ። ተቐዳደምቲ ደቂ ኣንስትዮ ምናልባት ዕብላለ ጁኒየር ተቐዳደምቲ ዝረኣየሉ ፀወታታት እዩ ቀንዩ፣ እዚ ኣርባዕተ ውድድራት። ዝያዳ እዘን ንኣሽቱ እየን ዳርጋ ክዕወታሉ ቀንየን። ሲዶና ሃብቶም፣ ሄርሜላ ሃብቶም፣ ሮዚና ብርሃነ፣ ናርዶስ ገለ፣ ፀጋይ ትበሃል እውን ነይራ ሓንቲ። እዚኣተን ካብተን ዓብለልቲ ናይዚ ዝሓለፈ ኣርባዕተ ውድድራት ዝነበራ እየን። ከመይ ዘለዋ ተቐዳደምቲ ደቂ ኣንስትዮ ዓበይትን ኤሊትን እስከ ንዓንካ ገለ ስእሊ ክንወስድ? ተቐዳደምቲ ደቂ ኣንስትዮ ናይ ከምዚ ተደጋጋሚ ንብሎ ጁኒየር፣ ዩዝ፣ ኤሊት ኣንደር 23 ኣብ ሓደ ካታጎሪ እየን ዝጎያ። ናይ ብሓቂ ከዓ እቲ ዘካየድኦ ውድድር ከዓ ኣብዚ እዋን እዚ ከባቢ 40 ተቐዳደምቲ እየን ዘለዋና። እቲ ዘካየድኦ ውድድር ከዓ መሳጢ እዩ። ፅቡቕ እዩ ኮይኑ ዘሎ። ኣብ ክራይተርየን ተሪእና 39 ኣብ ሰዓት እየን ረጊፀን። ብድሕሪኡ ኣብ ዝተኻየደ ንዝኽሪ ዝሓለፉ እንተ ደኣ ርኢና እውን እዘን ተቐዳደምቲ እዚአን ከባቢ 33 ኪሎ ሜተር እየን ተጓዒዘን። ስለዚ ኣብ ናይ ሞኖፖሊ እውን ከባቢ 35 ኪሎ ሜተር እየን ረጊፀን። ሕጂ እቲ ብቕዓት ይመፅእ ኣሎ። ሕጂ ኣብዚ ግዜ እዚ እቲ ዝሃርምኦ ዘለዋ ኪሎ ሜተር ይመፅእ ኣሎ። ኣብቲ ሽልማት ተደኣ ርኢናዮ፣ መን እየን ኣብ ፖድየም ዝድይባ ዘለዎ ተደኣ ኢልና ግን ቁሩብ እተን ዓበይትን ትሕቲ 23 ዓመትን ድኽም ኢለን ኣለዋ ኣብ ሰዓት እዚ። ከም መኽፈቲ ስለ ዝኾነ ከዓ ደሓን እስከ ካብዚ ግዜ እዚ እንዳበርትዓ ክኸዳ ተስፋ ንገብረለን። እተን ጁኒየር ግን ብምልአን ብሓቂ ንዐአን በዲሀን ንዐአን ስዒረንሲ ኣብ ሽልማት ይበቕዓ ኣለዋ። ስለዚ በዚ ኣጋጣሚ እዚ ከም መኽፈቲ ስለ ዝኾነ ገና ኣርባዕተ ውድድር ኢና ናይዚ ዓመት እዚ ንገብር ዘለና። ካብ ሕጂ ኣብቲ ቀንዲ ዕላመአን ዓበይቲ ውድድራት እንዳተሰሓላ መፂአን እቲ ናይ ቀደም ብቕዓተን ከመሓይሻ በዚ ኣጋጣሚ እዚ ሽመን ሽም ሃገረን ከፀውዓ ዝኽእላ ተፃወትቲ ክንረክብ ክነመሓላልፍ ንኽእል ነዘን ተቐዳደምቲ ለበዋና ማለት እዩ። ብዝኾነ ከም ዝትገልፆ ዘለኻ ጁኒየር እየን ኣብ ሰዓት እዚ ግን ዓብለልቲ ኮይኑ ዘሎ። ኣብ መኽፈቲ ተደኣ ኢልና ሰለስቲአን ጁኒየር እየን ኣብ ፖድየም ደይበን። ኣብ ናይ ክራይተርየም እንተደኣ ኮይኑ እቲ ሽልማት በበይኑ እዩ ተሸሊመን፣ ዓበይቲ በይነን፣ እተን ጁኒየር በይነን። ግን ተሪእናየን ደኣ ክልተ ጁኒየር ግን ካብተን ዓበይቲ እተን ክልተ ጁኒየር እየን ኣብ ክልቲኡ ኣብ ፖድየም። ንሞናሊዛ ስዒበንስ ክልተ ደይበን ነይረን። ደይበን ነይረን። ኣብዛ ሕጂ ዝተኻየደት ናይ ዝኽሪ ብሽክለታ ዝሓለፉ ግን ሰለስቲአን ጁኒየር እየን ነቲ ውድድር ናይ ዓበይትን ነቲ ናተንን ድርብ ገይረን ተዓዊተናሉ። ሲዶና፣ ሄርሜላ፣ ሮዚና ሓደ ካብ ጋንታ ጋንታ፣ ካብ ሰራየ ሳዋ ሓንቲ፣ ካብ ደቡብ ሓንቲ፣ ካብ ዓራግ ሓንቲ ነቲ ውድድር ሰለስቲአን ከዓ ናይ ጁኒየር። ዝያዳ እውን ተካእቲ ከም ዘሎ ኣብዚ ቅድድም ብሽክለታ ናይ ደቂ ኣንስትዮ እውን ገለ ስእሊ ዝሃበ ኮይኑ ይስምዐኒ። ምናልባት ዓበይቲ ተቐዳደምቲ ብቕዓተን ዝወረደሉ እንታይ እዩ፣ ምናልባት በዓል ኣድያም፣ ቅሳነት፣ ብርኽቲ ኣብዚ ጉልሕ ሚና ክፃወታ ይግበአን ነይሩ፣ ግን ምስ ዝተፈላለየ ምኽንያት ክኸውን ይኽእል። ግን ዘለና መእተዊ እንዲ ሕጂ ዓበይቲ ውድድራት ክሳብ በዘን ኣርባዕተ ፀወታ ክንፈርደን ኣይንኽእል ኢና ማለት እዩ። ልክዕ እቲ ፀወታ ቀሊል ኣይነበረን። ምስቲ ኦፍ ሲዝን ፀኒሐን፣ ኣብ ዕረፍቲ ፀኒሐን፣ ከምኡ ቅሳነት ኣብ ናይ ማህደረ ትምህርቲ እያ ነይራ፣ ምስ ናይ ውሽጢ ዓድን ናይ ደገን ምስቲ ዘላቶ ግርጫውቲ ውድድራት፣ ከምኡ ከዓ እተን ካልእ ከዓ ኣብ ዕረፍቲ ኣብ ገለ ፀኒሐን ክሳብ ቁመንአን ዘመሓይሻ ደኣ እምበር እቲ ውድድር በዳህን ብርቱዕ እዩ ነይሩ። ግን ኣብ ዕረፍቲ ፀኒሕካ ክሳብ ኣብቲ ንቡር ብቕዓትካ ትመሓየሽ፣ ግን ቀልጢፉ ሪከቨር ገይሩ ኣብ ብቕዓት ዝመፅእ ኣሎ፣ ድንጉይ ድብል ከኣ ኣሎ። ስለዚ ከምተን ድንጉይ ኢለን ዝመፃ ግበረልና፣ ብኡ ገይረን ከዓ ከይሓምቃና። እወ፣ እሱ ደኣ ስኒ ግን ብሓፈሻ ግን በዚ ናይ ኣርባዕተ ውድድር ክረአ ከሎ ግን ካብ ብቕዓት ወሪደን ከም ዘለዋ ዘርኢ ስእሊ። ምናልባት ብርኽቲ ኣብ ናይ ዝሓለፈ ናይ ዓቐበት ናይ ቦርቶ ዝነበሮ ፀወታ ፅቡቕ ምንቅስቃስ ትገብር ነይራ። ብዝተፈላለየ ምኽንያት ግን ካብ ስታይ ወሪዳ ነይራ፣ ድሒርና ክንምለሶ ኢና። ብሓፈሻ ግን ምስቲ ናይ ኣርባዕተ ፀወታ ገምጋም ምግባር ምስ ምዕዋት ናይዘን ሰለስተ ንኣሽቱ ውልዶ ብምርኣይ ግን እታ ቅፅበታዊ ውድድር ተዳሪኻዮ እኮ ጁኒየር እያ ዮርዳኖስ ቅርጣሽ ጁኒየር እያ ናይ ሰራየ ሳዋ። ነታ ናይ መወዳእታ ቅፅበታዊ ውድድር እውን እኮ ንሳ እያ ዛዚማታ። ብውህሉል ግዜ ስለ ዘይፀንሐ እያ ዘይተሸለመት ምስተን ጁኒየር እምበር፣ ንሳ እውን እኮ ነታ ናይ መዛዘሚ መድረኽ እኮ ቀዳመይቲ ኮይና እውን እኮ ጁኒየር እያ ዮርዳኖስ ተዓዊታትላ፣ ዮርዳኖስ ተኪኤ። ብሓፈሻ ደሓን ካብ ብቕዓተን ክምለሳ፣ ነቲ ትማሊ ዘልመዳን ዓወት ንኸይንስእኖ ኸዓ በዚ ኣጋጣሚ መልእኽትና ተሕልፍናለን ተዘኻኸርና እንታይ ከይብለን። ብሓፈሻ እቲ ዘለዎ ሰንፈልጦ ግን ንምዝኻር ማለት እዩ። ካልእ ኣብ ናይ ደቂ ኣንስትዮ ፍሉይ ዝተረኣየሉ ዛዕባ ኣብ ናይ ዝሓለፈ ናይ ዝኽሪ ንዝሓለፉ ዝነበረ ፀወታታት ኣብታ ቀዳመይቲ ፀወታ ገለ ገለ ተፃወቲ ካብ ኮረሻ ብሽክለታ ከም ዝወርዳ ተገይረን ምስ ዓበይቲ ተሳሒብክኖም ምስ ዓበይቲ ከይድክን ዝብል ነጥብታት ተለዓዒሉ ነይሩ። ምናልባት ብርኽቲ ኣብ መንጎ ፀወታ እያ ወሪዳ ነይራ። ምናልባት ልክዕ ደሓን ምስቲ ናይ ፌደሬሽን ዝነበሩ ሕጋጋት ንዕኡ ክተማልኦ ስለ ዘለካ ኣብ ግዜኣ ወሪዳ ክትኸውን ትኽእል። ድሒራ ኣብ ቅፅበታዊ ውድድር ዝተዓወተት ራሄል ዘርእሰናይ ግን ተዓዊታ ከተብቅዕ ተሳሒብኪ እያ ተባሂላ ካብቲ ዓወታ ተመንጢላ እሞ ስለምንታይ ቀዲሙ እቲ ስጉምቲ ዘይተወስደ ኣብ መወዳእታ ድዩ ነይሩ ኮይኑ? እዚ ኸ ንሞራል ተፃወቲ ኸ ኣይትንክፍን ዶ? ምስኣቶም እናተወዳደራ ምናልባት ነዚ እውን ፍሉይ ትዕዝብቲ ኣብ ጋዜጣ ሓዳስ ኤርትራ ኣንቢበ ነይረ። እዚ ዝትንክፍ ምናልባት ምስኣተን ምኻድሲ ተመክሮ ምቕሳም እዩ። ምስኣቶም ምኻድ ከዓ ርጋፆም ምርኣይ እዩ። ምስኣቶም ምኻድ ከዓ ስፒደን ንኸመሓሻ ይሕግዘን እዩ ዝብል ርእይቶታት ገለ ርእየ ነይረ። ምስዝን ኣዛሚድካን ምስቲ ኣብቲ ናይ ፌደሬሽን ነዊሕ ስለ ዝሰራሕካን ነዚ ግምት ጌርካ ስለምንታይ ከምኡ ኮይኑ ቀፃሊ ከመይ ክኸውን ኣለዎ? ምናልባት ዝተመዓራረየ ነገር እኳ ኣሎ፣ ግን ብሓፈሻ ነቲ ስእሊ ነቲ ተዓዛቢ እውን ብሩህ ክኾነሉ ምእንታን። ፅቡቕ እዩ ዳኒ፣ እንታይ ድዩ ልክዕ እዩ ማለት ከምዚ ዝበልካዮ ተነኺፍካዮ፣ ምስኦም እንተኸዳ ፅቡቕ እዩ፣ ፅቡቕ ግዜ ክሃርመልካ ትደሊ። ምስኦም እንተኸዳ ከዓ ናቱ ከዓ ሳዕቤን ከዓ ክህልዎ ይኽእል እዩ። ንኣብነት እታ ተፃዋቲት ንዕኦም ከተውድቐልካ ትኽእል፣ እሳ ሰብ ክትልክም ትኽእል፣ እሳ እውን ክትልከም ትኽእል። እዚ እውን ብዙሕ ነገር መፅናዕቲ ዘድልዮ እዩ። ምክንያቱ ብጣዕሚ ክኸውን ገና ፍታሕ ዘይረኸብናሉ ዘለና ከመይ ጌርካ በይነን ዝፃወታሉ መድረኽ ይፍጠር እዩ። ብዛዕባ እቲ ኣቐዲማ ዘይምውራድ እሞ ክንምለሶ፣ ብርኽቲ ራሄል ዘርእሰናይ ተሳሒባ ምስ ኣወዳት ተባሂላ ኣብ መወዳእታ ቀዳመይቲ ምስ ወፀት ኣቢላ እቲ ነገር የሰንብደካ እዩ። ከም ሰብ ከም ተፃዋታይ ኮይንካ ርሂፅካ መፂኻ የሰንብደካ እዩ። ግን እንድሕር ደኣ ንበላ እንድሕር ዶፒን ወሲድካ ኣቲኻስ፣ እንድሕር ደኣ ዶፒን ድሕሪ ውድድር ተረኺቡካስ ክበልዕ ከሎ ዶፒን ንምንታይ ዘይትኽልክሎ? ስለምንታይ ምስ ተዓወተ ትኽልክሎ ኮይኑ ይስምዐኒ ንዓይ። ሽዑ ክትሕዝ ከላ ኣይረኣዩ፣ እቲ ሓበሬታ ቀልጢፉ ይበፅሖ ንኸውን። ምክንያቱ ሓደ ዙርያስ 3.7 ኪሎ ሜትር እዩ ዝሽፍን። ስለዚ ኣብ ነፍሲ ወከፍ ዙርያኻ ክንደይ ኮሚሽነራት ፋሕ ኢሎም ኣለዉ። እታ ንዓኣ ተፍርስ ዝተረኽበት ጭብጢ ድሕሪ እቲ ሕንፃፅ ምስ ተዓወተት ናብቲ ፌደሬሽን ወይ ናብቲ ኮሚሽነር በፂሓ ክትከውን ትኽእል። ስለዚ ድሒሩ ብፃሕኻ ቀዲሙ ብፃሕ፣ ቀዲሙ ስለ ዘይበፅሐካ እቲ ሓበሬታስ ኣቐዲምካ ክተብሎ ማለት ኣይኮነን። እዚ እቲ ኮሚሽነር ደንጉዩ ተበፂሕዎ ደንጉዩ ክውስኖ፣ ቀልጢፉ ተበፂሕዎ ከዓ ቀልጢፉ እዩ ክውስኖ። እዚ ነቲ ኮሚሽነር እዩ ዝምልከት። ብሓፈሻ ግን ክኸውን ኣይነበሮን፣ ክኸውን ኣይነበሮን። እንተ ደኣ በዲልካ ከዓ ግድን እዩ ክኸውን። ስለዚ መምርሒ፣ ብሓፂር መምርሒ ዘይምጥሓስ ጥራይ እያ። ኣይትሓዝ ተደኣ ኢሎምኻ ዘይምሓዝ እያ። ስለምንታይ ኣይትሓዝ ኢሎም፣ ስለምንታይ ደይሕዝ ክትብል ተኮይንካ ግን ኣቐዲምካ ከተፅድቓ ጥራይ ዘለካ። ኣብታ ደገ ቅድሚታ ውድድር ክትሕዝ ዲኻ ከይትሕዝ ክትካታዕ ዳ ዘለካ እምበር ሓንሳብ እንድሕር ኣይትሓዝ ተባሂልካ ኣቲኻ ግን ተሓቢአ ክሕዝ እየ ትብለሉ ነገር የለን። ግን ስለምንታይ ደይሕዛ ምስኦም ፅቡቕ ስፒድ መመሓየሻ ትብል ተንኪፍካያ ፀኒሕካ ፅቡቕ እዩ። በቲ ሓደ ወገን ከዓ እሰን ዝብልኦ ከዓ እንታይ ይብላ ከዓ ንሕና ክነውድቖም ንኽእል ከውድቑና ክእሉ፣ ክንልክሞም ንኽእል ክልክሙና ክእሉ፣ ኣብ ዘይተደልየ ሳዕቤን ካብ ነብፅሕ ምስ ኣወዳት ተሓዊስናስ ነናህና። ምክንያቱ ከምዚ ንብሎ ዘለናስ ጀመርቲ ፀኒሐን ከማውንትየን ኣብኡ ሰግራ፣ ነባራት ኣብኡ ፀንሓ፣ ምልከት ዘለወን ኣለዋ፣ ምልከት ዘይብለን ኣለዋ፣ ደፋራት ኣለዋ፣ ዘይደፋራት፣ ሕጂ ብዙሕ ነገር ኢኻ ትርኢ። ኢላ ኢላ እዚኣ ንቐፃሊ ፍታሕ ክንረኽበላ ንኽእል፣ ክሳብ ሕጂ ፍታሕ ዘይረኸብናላ ግን እሰን ነፃ ኮይነን ናፅነተን ገይረን ዝጎያሉ እሶም ከዓ ከምኡ። ሕጂ ብኩሉ ኢኻ ትተሓዝ። እንተ ደኣ ንኩሉ ካታጎሪ ከተማልእ ፈቲንካ እቲ ኪሎ ሜተር ከተሕፅሮ ኢኻ። ኣብዚ ከዓ ኣብቲ ኪሎ ሜተር ምሕፃር ኣሎ። ሓንቲ ኪሎ ሜተር፣ ሓንቲ ካታጎሪ፣ ሓንቲ ዲቪዥን እንድሕር ደኣ ከተዕርፋ ኮይንካ እቲኣ ናይቲኣ ተካኢት እያ፣ እቲኣ ናይቲኣ ሕጂ እንታይ ኢኻ ክትገብር? ኣብዚ ከዓ ይውሕዶም ኣሎ ውድድራት። ስለዚ በበይኖም እንድሕር ክትገብር ኮይንካ ከዓ ሙሉእ መዓልቲ ከዓ ነተዓዛቢ ከዓ ዓፂኻዮ ከዓ ክሳብ ሰዓት 4 5 ትውዕል ኣለኻ። ሕጂ እዚኣስ ብኸመይ ኣብ ሓደ ንኩላህና ዘይተሃሲ፣ ንተፃዋታይ ዘይተሃሲ፣ ንወዳቢ ኣካል ዘይሃሲ ገለ ነገር መፍትሒ ክርከባ ኣብ ዝሓፀረ ተስፋ ንገብር እምበር እንድሕር ርኢኻያ ኣብዛ ብድሕርዛ ናይ ፎርቶኮ ሞኖፖሊዮ በይነን ግዜ እንተርኢናዮ ግን ናበይ ከይዱ? ንክንድዚ ዝኣክል ሰንበት ነቲ ህዝቢ ሒዝካዮ ክትውዕል ከዓ ቁሩብ ከዓ የሰክፈካ። እስኻ ከም ወዳቢ ኣካል ወይ ተቐዳዳማይ ከም ተቐዳዳማይ ስደሓን እስከ ኩሉ ተፃዊርካ ትከይድ ኢኻ። እቲ ህዝቢ ግን ቁሩብ ናፅነቱ ዕረፍቱ ትደልየሉ ሰንበት እዩ። ክንዱ ዝኣክል ኣብ ጎደና ክትሕዞ ከዓ ብዝኾነ ግን ገለ ነገር ፍታሕ ክመፅእ ተስፋ ንገብር። ገለ ነገር ተዓፃፂፍካስ እንታይ ይመፅእ ስራሕ ዘድልዮ እዩ። በቃ ደሓን ፅቡቅ። እዚ ናይ ትማሊ ውድድር እውን ንበይነን ተፈልየን ስለ ዝገበራ ተስፒድ ምናልባት ጎዲሉ ይኾን፣ ፀወታ ግን ፅቡቅ ዋላ ነይሩ። ስፒድ ፅቡቅ ነይሩ። ብሓፈሻ ግን ከም ዝበልካዮ ግዜ ግን ነዊሕ ግዜ ነዊሕ እምበር ዋላ እቲ ስፒድ ኣብቲ ኪሎ ሜተር ተሪእና ግን ካብቲ ናይ ዝሓለፈ ናይ ኩሎም ተቆራሪፁ እዩ። ምክንያቱ ንበይነን ክወዳደራ ናይ ዓበይቲ ተበልካ ተቆሪፁ እዩ፣ ናይ ጁኒየር ተቆሪፁ እዩ። ናተን ሕጂ እንታይ እዩ እቲ ዝድለ ኪሎ ሜተር ክትህብ ንዓበይቲ ንጁኒየር ንገለ ተኮይንካ እቲ ሰዓታት ከምዚ ንብሎ ዘለና ገለ ነገር ስ ክፍታሕ ጥራይ ዘለዎ። ራይ ፅቡቅ። ምናልባት ኣብዚ ዳርጋ ተነኺፍና ኢና ናይ ኩሉ እቲ ዝነበረ ከዓ ምናልባት ብድሕሪኡ ተኣሪሙ ስለ ዝኾነ እሱ ኣድላይ መእረምታ ተገይሩ እቲ ዲሲፕሊን ክኸብር ስለ ዘለዎ እቲ ዓይነት ዲሲፕሊን ግን እተን ተፃወቲ ፈሊጠንኦ ክኣትዋን ኣብቲ ውድድርን ክጥቀማሉን ከም ዘለዋን ከዓ ቀፃሊ ጎስጓስን ሓበሬታን የድልየን ኮይኑ ይስምዓኒ። ስለዚ ንኩሎም ተነኺፍናዮም ኣለና። ሎማዓንቲ ብሕፅር ዝበለ መገዲ ነተን ዲቪዥን ፈቲልና ኣለና። ኣብ ቀፃሊ ከዓ በብእዋኑ ኣብ ማውንቴን ንኸናውን ክንከይድ ኢና። ስለዚ ቅድሚ ናብ ካልእ ምስጋረይ ዝመፀ ፀወታ ዘዋሪት ዋንጫ ዞባ ማእከል እዩ ዝፅበየና ዘሎ። ዘዋሪት ዋንጫ ዞባ ማእከል ከመይ ክመስል ምስ ናይ ዝሓለፈ ዝነበረ ፀወታታት ገምጋም ጌርካ ገለ ስእሊ እሞ ትሕዘና ናብቲ ካልእ ክንሰግር ነዚአን በዚአን ክንሰግራ። ፅቡቅ ዳኒ፣ ሕጂ ዘዋሪት ዋንጫ ዞባ ማእከል ዝመፅእ ሰሙን እዩ ክጅምር መፀና ኣሎ። እዚ ከዓ ምስ ናይ ዝሓለፈ ዓመት ተደኣ ርኢናዮ ኣብ ዝሓለፈ ዓመት ንመዘኻኸሪ ሕጂ 481 ኪሎ ሜትር እዮም ኣካይዶም ዓበይትን ትሕቲ 23 ዓመትን። ኣብዚ ብግዜ ዕዉት ዘዋሪት ዋንጫ ዞባ ማእከል ኮይኑ ዝተዓወተ ናታን መድሃኒ እዩ። ብውልቂ እዩ ብሰዓት ዝተወዳዲሩ። ካልኣይ ዓወት ኣማን ካብ ጋንታ ደንደን ብ1 ደቂቕን 40 ካልኢትን ተፈልዩ እዩ ካብዚ ተቐዳዳማይ እዚ ተዓዊቱ። ሳልሳይ እውን ጳውሎስ ገብረ ሚካኤል ናይ ጋንታ ደንደን እዩ። ብ2 ደቂቕን 33 ካልኢትን ተፈልዩ ተዓዊቱ። ኣብ ናይ ውህሉል ነጥቢ እውን ኣሌክሳንደር ኢሳቅ ካብ ጋንታ ኣስቤኮ ብ30 ነጥቢ ክዕወት ከሎ ናታን መድሃንየ ብውልቂ 29 ነጥቢ ብምውህላል እውን ብሓንቲ ነጥቢ ተፈልዩ ስዒብዎ። ሚልክያስ ማእከለ እውን ካብ ጋንታ ኣስቤኮ ብ24 ነጥቢ ተሸሊሞም። ኣብዚ ናይ ዝሓለፈ ዓመት ብጋንታ ተዓዋቲ ዘዋሪት ዋንጫ ዞባ ማእከል ጋንታ ደንደን እያ ብ35 ሰዓትን 39 ደቂቕን ባዶ 5 ንኡስ ካልኢትን ተዓዊታ። ጋንታ ኣስቤኮ ድማ ብ3 ደቂቕን 23 ካልኢትን፣ ጋንታ ሰምበል ከዓ ብ14 ደቂቕን 50 ካልኢትን ፍልልይ ስዒበንኣ። ስለዚ ዘዋሪት ዋንጫ ዞባ ማእከል ሽሙ ከም ዝሕብሮ ኣብ 3 ዓመት ሓንቲ ጋንታ እያ ትጠቕልላ፣ ዘዋሪት እያ። ስለዚ ዝሓለፈ ዓመት ተዓዋቲት ጋንታ ደንደን እያ ነይራ። ኣብዚ ናይ ዓበይቲ ጋንታ ደንደን ድሮ ሕጂ ኩሉ ግዜ ኣብቲ ዓመታዊ ውድድር ክካየድ ከሎ እተን ዋንጫ ተረክበን ኢኻ። እንተ ደኣ ክትጠቕልላ ኮይንካ ሳልሳይ ዓመት ጥራይ ኢኻ ትጠቕልላ። ዓመት ምሳኻ ትጸንሕ። ሽዑ ውድድር ክጅምር ከሎ ናብ ፌደሬሽን ኢኻ ተረክባ። ኦልሬዲ እውን ኣረኪበንኣን ኣለዋ። ጋንታ ደንደን ኣብ ዝሓለፈ ዓመት ሰለስተ ዋንጫ ምስኣ ኣኪባታ ነይራ። ምክንያቱ ኣብ ጁኒየር ተዓዋቲት እሳ እያ፣ ኣብ ናይ ዓበይቲ ተዓዋቲት እሳ እያ፣ ኣብ ናይ ዩዝ ተቐዳደምቲ እውን ተዓዋቲት እያ። ሰለስተ ዋንጫ ዘዋሪት ዋንጫ ተዓዊታ። ኣብ ናይ ደቂ ኣንስትዮ ጥራይ ብጋንታ ደቡብ ተመንጢላ። ጋንታ ደቡብ ተዓዋቲት ዘዋሪት ዋንጫ ናይ ዞባ ማእከል 2024 ነይራ። ስለዚ እንተ ደኣ ኣብ ናይ ደቂ ኣንስትዮ ብውልቀን ዝተዓወቱ ብውህሉል እንተ ደኣ ርኢና ኸኣ 238 ኪሎ ሜትር እየን ኣካይደን። ሱዛን ፍስሃ ናይ ጋንታ ደቡብ ድማ ብ7 ሰዓትን 5 ደቂቕን 47 ካልኢትን ተዓዊታ። ኣድያም ዳዊት ካብ ጋንታ ደንደን ብ24 ካልኢት ፍልልይ፣ ብርኽቲ ፍስሃ ከኣ ኣብ ጋንታ ጋላ ነፍሒ ብ28 ካልኢት ፍልልይ ኣብ ናይ ግዜ እውን ተዓወቲ ምንባረን ይፍለጥ። ኣድያም ከኣ ብናይ ነጥቢ ንቕሳነት ብተመሳሳሊ ብ30 ነጥቢ ብናይ መዓልቲ ፈልያ እያ ተዓዊታ። ብርኽቲ ከኣ ሳልሰይቲ ኮይና ብ23 ነጥቢ ተሸላሚት ነይራ ማለት እዩ። ቀጺልና ኣብ ናይ ጋንታ ከምዚ ንጠቕሶ ዘለና ጋንታ ደቡብ እያ ተዓዋቲት ነይራ ብ21 ሰዓትን 19 ደቂቕን 21 ካልኢትን፣ ጋንታ ደንደን ከኣ ብ3 ደቂቕን 24 ካልኢትን ተፈልያ ካልኣይቲ፣ ጋንታ ጋላ ነፍሒ ከኣ ብ4 ደቂቕን 34 ካልኢትን ተፈልያ። ኣብ ናይ ጁኒየር ተዳሪእና 371 ኪሎ ሜትር እዮም ሸፊኖም። ናይዞም ተቐዳደምቲ እዚኦም ተዳሪእና እውን ብግዜ ዕዉት ቀዳማይ ናኦድ በረኸት ካብ ጋንታ ሰምበል፣ ካልኣይ ናሆም ኤፍሬም ካብ ጋንታ ኤሪተል፣ ሳልሳይ ሄርሞን ኢሳቅ ካብ ጋንታ ደንደን። ሄርሞን ኢሳቅ ሕጂ ኣብ ሰዓት እዚ እዚ ዓንተወይ ብናይ ቀዳማይ ዲቪዥን ብውልቁ ንብሎ ዘለና ኢና። ኣብዛ ዝሓለፈት ዓመት ሳልሳይ ኮይኑ ምስ ጋንታ ደንደን ብምስላፍ ዘዋሪት ዋንጫ ዞባ ማእከል ተዓዊቱ ነይሩ ብውህሉል ግዜ። ብጋንታ ከኣ ጋንታ ደንደን ከኣ ብ27 ሰዓት ተዓዋቲት ነይራ። ተመሳሳሊ ጋንታ ኤሪተል ምስኣ ብ27 ሰዓት ካልኣይቲ፣ ሰምበል ከኣ ብ39 ካልኢት ተፈልያ ሳልሰይቲ ተዓዊታ ነይራ። ስለዚ ናይ ዝሓለፈ ዓመት ስታስቲክስ ሓበሬታ ናይዘን ጋንታታት እዚ ዝመስል ነይሩ። ቅድሚኡ ግን ዳኒ ኣብዚ ናይ ዝካየድ ውድድራት ናይ ዞባ ማእከል ቀጻሊ ከም ንሕብሮ ማውንቴን ባይክ ተካእቲ ተቐዳደምቲ ኣለዉና። እዞም ማውንቴን ባይክ እዚኦም መገብቲ ናይ ክንምለሶም ኢና ንዖም። ምናልባት ኣብዚኣ ከይወዳእና ከይሰገርና ከላ ኣብዛ ዘዋሪት ዋንጫ ዞባ ማእከል ሕጂ ኣብ ሰለስተ ግዜ ዝተዓወተት ነታ ዋንጫ ትጥቕልላ ከክንደይ ኢደን ኣንቢረን ኣላ ኣብዛ ዋንጫ እዚኣ? እወ፣ ሕጂ ኣብ ገሊአን ከክልተ በፂሐን ኣለዋ፣ ገሊአን ከዓ ሓንቲ በፂሐን ኣለዋ። ስለዚ እተን ክልተ በፂሐን ዘለዋ ሎሚ ዓመት ተደኣ ወሲደንኣ ክጥቕልላ እየን። እተን ሓሓደ በፂሐን ዘለዋ ከዓ ናብ ክልተ ክገብርኣ ክፅዕራ እየን። ስለዚ እዚ ዝመስል ዘሎ። ቀፅሎ፣ ናይ ማውንቴን ከይዘከርና እዮም ተካእቲ። ናይዞም ተቐዳደምቲ እዚኦም ኮ ብሓፈሻ ከም ክንሪኦም ከለና ሓደ ኣብቲ ብብዝሖም እንተ ደኣ መፂና ካብ ግዜ ናብ ግዜ እናበዝሑ እዮም ዝመፁ ዘለዉ ተካእቲ፣ ከም ሽሞም ተካእቲ እዮም። ኣብ ክሊ ዕድመ 15 16 132 ተቐዳደምቲ ኣለዉና። እዚኦም እቶም ቀፃሊ ዝሳተፉ ዘለዉ እምበር ምዝጉባት ብሕጂ ብዙሓት ኣለዉ። ኣብ ክሊ 17 ልዕሊኡን 123 ተቐዳደምቲ ኣለዉ። ተቐዳደምቲ ደቂ ኣንስትዮ 29 ኣለዋና። እዚኦም ኣብ ሰዓት 38 ኪሎ ሜትር እዮም ዝረግፁ። ልዕሊ እቶም ዓበይቲ ከዓ ልዕሊ ሓደ ሓደ ግዜ ኣብ 40 ዝረግፅሉ ግዜ ኣሎ። እተን ደቂ ኣንስትዮ 29 ኣለዋና ንብለን ዘለና ሓደሽቲ እየን። ኩለን እተን ኣብኡ ነበራ ሰጊረን እየን። ብኣብያተ ቤት ትምህርቲ ዝመፃ እየን እዚአን። እሞ ከዓ 29 ተቐዳደምቲ እዚአን 28 29 ኣብ ሰዓት ረግፃ። ናይ ብሓቂ ንፉዓት ናይ ሕጂ ጀመርቲ እየን። ስለዚ ናይ ብሓቂ እዞም ቀፃሊ ኣብዚ ንመወዳደሪ ቦታ ናይ ፀፀራት ናይ ኤክስፖ ንዕኦም ዝኣልዩ ፌደሬሽን ማውንቴን ባይክ ኣለዉ። ነዚኦም ኣብኡ መልሚሎም ዲስፕሊን ሕጊ ብሽግለታ፣ ስነ ስርዓት ናይ ብሽግለታ፣ ኩሉ ነገር ናይ ብሽግለታ ምሂሮም የዕብዮም እዮም ኣብዚ ናይ ዩዝ ናይ ዳኮርሶ ዝሰድዎም እሞ ነቶም ተቐዳደምትን ነቶም ኣለይቶምን ኣብዚኦም ዘለና ክብርን ምስጋናን። ናይ ብሓቂ ፀሓይ ንፋስ ክሃረሙ ውዒሎም። እንደገና ኣብቲ ናይ ሰንበት እውን እዞም ንብሎም ዘለና ኣለይቲ ናይ ማውንቴን ባይክ ኣብቲ ናይ ሰንበት እውን ነቶም ዓበይቲ ዳ ኮርሶ ኣብ ምፅዋት እውን ካብቲ ቦታ ከይተፈለዩ እጃሞምን ኣበርክቶኦምን ዝገብሩ ዘለዉ ኣባላት እዮም እሞ በዚ ኣጋጣሚ ከነመስግኖም፣ ናይ ብሓቂ ደሞዞም እዚ ምስጋና እዩ ደሞዞም፣ ካልእ የብሎም። እወ፣ ጽቡቅ ጌርካ፣ ጽቡቅ ጌርካ። እሶም ስለ ዘለዉ እዩ ከዓ እቲ ቅድድም ብሽክለታ እውን ዝቕጽል ዘሎ። ምናልባት ብኦም ዝመጽእ እንተዘይህሉ ሲ እቶም ዘለዉ ጥራይ እናተወዱ እናተወዱ ምኸዱ ነይሮም። ተራ ናቶም ከዓ ልዑል እዩ እሞ ምናልባት እዞም ቆላሕታ ክግበረሉ በዚ ኣጋጣሚ ንተዓዘብትንን ኣድነቕትን ኣፍቀርቲ ቅድድም ብሽክለታ ገዳይም ስፖርታውያን ከዓ እዚ መልእኽቲ ንሰዶ ኣለና ማለት እዩ። ተራ ናይ ማውንቴን እንታይ ይመስል ንዓኹም ሓድሽ ሓበሬታ ዘድልየኩም ኣይኮነን፣ ግን ንምዝኽኻር ዝቐረበ እዩ። ብሓፈሻ ኣብ ቀጻሊ ከዓ ስፍሕ ዝበለ መደብ ክንገብረሎም ተስፋ ንገብር። ነዚ መደብ ተኸታቲልኩም ኮመንት ካብ ምሃብ ግን ኣይተቋረጹ። ብዝሃብኩምና ሓበሬታ፣ ብዝሃብኩምና መልእኽቲ ከዓ ዝተፈላለዩ መደባት ሒዝና ክንቀርብ ኢና። ንምትብባዕ ተጻወቲ፣ ንዓይነት ጸወታ ትደልይዎ ሓበሬታ ከዓ ኣብኡ እንተንቢርኩምና ኣልዕል ኣቢልና ከዓ ግብረ መልሲ ንዓኹም ምሃብ ከዓ ኣይንሓምቕን ኢና። ሕራይ ንቐጽል ሳንዲያጎ። ምናልባት ንኹሎም ተናኺፍናዮም ኢና፣ ዘይተንከፍናዮም ካብ ማውንቴን ከዓ ተንኪፍካዮም ዘኪርካዮም ጽቡቅ ጌርካ። ተራ ፌደሬሽን ከመይ እዩ ዘሎ? ማለት እዞም ዘለዉ ሕጂ ፌደሬሽን ዞባ ማእከል ዝተፈላለየ ናይ መወዳደሪ ቦታታት ይቕይሩ ኣለዉ፣ ዝተፈላለየ ሜላታት እውን ይገብሩ ኣለዉ። ብሓፈሻ ንኹሎም ተቐዳደምቲ ዘርብሕ ንሓኾርቲ፣ ናይ ጎልጎል፣ ናይ ሽኳ ዝተፈላለየ ቦታታት እናቐየሩ የካይዱ ኣለዉ እሞ እዚ ዝገብርዎ ዘለዉ ቦታታት ምቕያሩ ንባዕሉ ኣብ ስፒድ ጽቡቕ ለውጥታት እንርእየሉ ዘለና ኮይኑ ይስምዐኒ ብናተይ ገምጋም። ንስኻ ከም ኣባል ናይቲ ፌደሬሽን፣ ከም ነዊሕ ገዲም ተጻዋታይ ምዃንካ ከመይ ትሪኦ? ኮምፒሽታቶ ንስፕሪንት ናይ ጎልጎል ምቹእ ነይሩ፣ ርኢናዮ ኢኻ። ኩሎም ተጻዋቲ ብሓንሳብ ተጠርኒፎም ኣገዳስን ጽቡቕ ቅጽበታዊ ውድድርን ገይሮም ዝሃረምዎ ሰዓት ከኣ ብኡ መንጽር። ካልእ ንፎርቶ ኣብ ግምት ዘእተወ ጸወታ እውን ነይሩ፣ ንማይ ጃሕጃሕ እውን ዝተንከፈ። እዚኦም እውን ነቶም ሓኾርቲ ዝበሃል ንሳቶም እውን እጃሞም ንኸበርክቱ ዝተዋህበ ዕድላት ነይሩ። ከምዚ ዓይነት ዕድላት ይገብሩ ኣለዉ እሞ ከመይ እዩ ዘለዎ ፌደሬሽን? ዝያዳ ካልእ ዝሓዝዎ ነገራት እውን እንተለዎ ንእግረ መገድኻ። ጽቡቕ ዳኒ፣ ናይ ብሓቂ ኩሉ ግዜ ፌደሬሽን ነይሩ፣ ፌደሬሽን ክቕየር ከሎ መቐየሪኡ ምኽንያት እንታይ እዩ ተዳ ኢልካ፣ ነቲ ዝሰርሐ ድኽም እንድሕር ደኣ ኢሉ ሓድሽ ሓይሊ መጺኡ ከዓ ንዕኡ ከዓ ካብኡ ንላዕሊ ክንሰርሕ ንምባል ኢልካ ትገብሮ ነገር እዩ። ተኽኢልካ ነቲ በጺሕዎ ዝነበረ ትዕቅቦ፣ እንተኽኢልካ ከዓ ካብኡ ንላዕሊ ትውስኸሉ። ኮነን ከ ነቲ ዝነበረ ክትዕቅቦ እንተደይኮይኑ ምምጻእኻስ ትርጉም የብሉን። ነቲ ዝነበረ ድሕሪ ዘይትዕቅብ ንታሕቲ ኮይኑ እዩ። ስለዚ እዛ መጺኣ ዘላ ፌደሬሽን ናይ ብሓቂ ክትምስገን ዘለዋ ፌደሬሽን እያ። ዘየለ ዘየለ ሓድሽ ሓድሽ ነገር ተተኣታቱ እንታይ ደኣ ተኢልናስ ብቐሊል ቀሊል ከምዚ ክትንክፎ ጸናሕኻስ ዘይተፈተሹ መወዳደሪ ቦታ ፈቲሻ ኣብ ግብሪ ተውዕል። ንተቐዳደምቲ ብምቹእነት ንውሕ ዝበለ ስፍሓት ዘለዎ፣ ዓቐብ ዘለዎ፣ ጎልጎል ዘለዎ፣ ቁልቁል ዘለዎ፣ ኣብ ደገ ወፂኦም ዘይሽገሩሉ፣ ኣብ ዝኾነ ነገር ከዓ ንኹሉ ነገር፣ ነቲ ናይ ቅጽበታዊ ውድድር ዘርብሕ፣ ነቲ ዝሓኩር ዘርብሕ፣ ኣብ ዘድምዐሉ ዓውዲ ክሽለም ዝኽእል ጌራ ትሰርዖ ምህላዋ ሓደ እቲ ቀንዲ ብልጫን ትምስገነሉን። ካልእ እቲ ብዙሕ ግዜ ካታጎሪ ፈሊኻ ተቐዳደምቲ ደቂ ኣንስትዮ ክሽለማ ኣለዎ ንብሎ። ሎሚ ዋላ ደኣ ዩዝ ጁኒየር ዓበይቲ ደቂ ኣንስትዮ ብሓንሳብ ወዳደራ እምበር ኣብ ሽልማት ነናተን ሽልማት ክገብሩለን ምኽኣሎም እዚ ከዓ እቲ ሓደ ዓቢ ረብሓ እዩ። ምኽንያቱ ሓንቲ ዩዝ ወይ ጁኒየር ተቐዳዳሚት ምስተን ዓበይቲ ተቐዳደምቲ ክትጎይ ውዒላስ ሽልማት ደይብላ ክትከይድ፣ ምስተን መዛኑኣ መን ቀዲማ ብምንጽጻር ነናተን ሽልማት ሂብካ ንገዝአን ምስዳድ እውን ሓደ ሞቲቬት እዩ እዚ ንዐአንስ ብጣዕሚ። ምኽንያቱ መሊሰን ተስፋ ገይረን ናብ ውድድር ዝመጻሉ እዩ። ስለዚ እዚ ከዓ እቲ ሓደ ዓይነት ብልጫ እዩ። ካልእ ነቶም ናይ ውልቂ ተቐዳደምቲ ምስቶም ናይ ጋንታታት ተወዳዲሮም ብምዕዋቶም ካብ ናይ ውልቂ መን እዩ ብሉጽ ኢልካ ምሽላም፣ እዚ እውን ካብቲ ዝነኣሰ ጀማረይ ናይ ማውንቴን ባይክ ዕድመ 13 ኣትሒዝካ ክሳብቲ ኣብ ቀዳማይ ዲቪዥን ዓበይቲ ዘሎ ተቐዳዳማይ ከምኡ ዓይነት ሽልማት ምሽላም እውን እዚ ከዓ ናቱ ርእሱ ዝኸኣለ ፍሉይነትን ብልጫን እዩ። ስለዚ ንኹሉ እንዳኣጽናዕኻ ብሓንሳብ ዋላ ኣይትግበሮ እምበር ብዙሕ ዓይነት ለውጥታት እናገበርካ ክትከይድ ከለኻ ሓደ ፍሉይነት እዩ እሞ እዚ ዓይነት እዚ እውን ክቕጽልን ክድፍአሉን ካብ ዘለዎ ንላዕሊ ከዓ ክብርትዑን እቲ ሒዞሞ ዘለዉ ስራሕ ዕላማ ከዓ ኣብ ዝብጻሕ ከብጽሕዎ ቀጽልዎ ክብሎም ደሊ። ናይ ብሓቂ ጽቡቕ ስራሕ ይሰርሑ ኣለዉ። ጽቡቕ ኣድማዕነት ዘለዎም ኣብቲ ኪሎ ሜተር ተዳሪእና ኣሰራርዓ እውን ኣብ 100፣ ኣብ 110፣ ኣብ 90 ተሓፂሩ ዝነበረ 130፣ 140 እንድሕር ደኣ ከም ዝገብርዎ ዘለዉ እንዳወሰኹ ከይዶም እውን ነቲ ጽባሕ ንግሆ ኣብ ደገ ከይዶም ዝወዳደርዎ ውድድር ነቲ ኪሎ ሜትር ንዑ ዝመሳሰል ተዳልዮም ስለ ዝጸንሑ ዘለዉ ጽቡቕ ነገር እዩ ዝብል። ኣብ ዝሓለፈ ርኢናዮ ናይ ሻምፒዮን 170 ኪሎ ሜትር ሲ ፎርቶ ዘማልአ ሚክያስ ክስዕር ከሎስ ሓደ ካብቲ ፍሉይን ለውጢ እዚ ሕጂ ዝካየድ ዘሎ። ዝሓለፈ እውን 130 ኪሎ ሜትር፣ 128 ኪሎ ሜትር እውን ሓደ ካብቲ ዝነበረ ቁሩብ ወሲኾም ኣለዉ። ብሕጂ እውን እናወሰኹ ንኸዱ እዮም። ኣብ ናይ በረኻ ዝግበሩ ውድድራት እውን ምስቲ ወፂኡ ዘሎ ካላንደር እንድሕር ደኣ ናይ ብሓቂ ብዘይ ዝኾነ ይኹን ዕንቅፋት ተተግቢሩ ክሳብ 186፣ 166 ንውሓት ዘለዎ ውድድር እውን ተሰሪዑ ኣሎ። ስለዚ እዝን ፌደሬሽን እዚ እውን ናይ ብሓቂ ጅግኡ ሰብሲቡ ንስራሕ ተዳልዩ ክሳብ ዝመፀ ዕላምኡ ይወቅዕ ኣሎ ኢለ ዝሓስቦ። ገና ብሕጂ እውን ካብኡ ንላዕሊ ክሰርሕ ተስፋ ኣለኒ። ከነመስግኖ እውን ከም ዝበልካዮ እዚ ፌደሬሽን ናይ ብሓቂ ምስጋና ዝግብኦ እዩ። እወ፣ ናይ ብሓቂ ክምስገኑ ስለ ዘለዎም ነቲ ዝገበሮ ሓድሽ ነገራት እውን፣ ንሳቶም እውን ፊድባክ ካብ ሰባት እዮም ክረኽብዎ፣ ዝያዳ ኣብ ባይታ እውን ይርእይዎ ኣለዉ እዮም፣ ካብቶም ተቐዳደምቲ እውን ይረኽብዎ ኣለዉ። ተዓዘብቲ እውን ከምዚ ዓይነት ርእይቶን መጎስን ኣብኣቶም እውን ካብ ፀመተን ከም ዘለዎም ከ ነገር መገዲ ናብ መልእኽቲ ክንሓልፍ ኢና ኢና። ብሓፈሻ እቲ ዝገብሮ ዘለዉ ኣስተዋፅኦን ኣበርክቶን ዝያዳ ከዓ ሓደሽቲ ነገራት ኣብ ምምሃዝን ክነኣዱ ዝግብኦም እዩ። ምናልባት ሕጂ ዘይገበሩዋ ክገብሩዋ ኢልና ተስፋ ንገብር፣ ግን ኩርባታት ዝበዝሖም ምናልባት እቲ ቅርፅና ድሕር ሓጊዞም ሳያ ዘይገበርናዮ ዘለና ኣብ ቦላ እቲ ናይ መወዳእታ ሽኮ ክግበር ከሎ ሲ ምናልባት ኣብ ዝተፈላለዩ ውድድራት ናይ ደገ ድሕር ርኢናዮም ሲ ኩርባታት ዝበዝሖ ኣሎ። እዚ ከዓ ምናልባት ከምኡ ዓይነት ኣጋጣሚ ተረኺቦም ንዕኦም ዝምችእ እንድሕር ረኺቦም ከምኡ ክውስኹ ከዓ በዛ ኣጋጣሚ መዘኻኸሪ ንገብር እሞ ዘይሓስብዎ ኣይኮኑን፣ ግን ኣብቲ ርእሲ ናቶም ሲ ገለ ነገር ክንገብር ስለ ዘለና ማለት እዩ። ስለዚ ምስጋናና ኣብ ቦትኡ እዩ ዘሎ። ተዓዘብትና ከዓ ኣብኣቶም ዘለኩም ትዕዝብቲ እንታይ ይመስል? ብሓፈሻ ከምቲ ዝበልናዮ ኣብቲ ኮመንት ሴክሽን ክትገድፉልና ትኽእሉ ኢኹም ማለት እዩ። ካልእ እዚ ውልቃዊ ትዕዝብቲ ክኸውን ይኽእል እዩ። ኣብ ግዜ ውድድር ብጋንታ ዝግበር ናይ ማይ መግብን ምቕባል ኣሎ። ምናልባት ናይ ዝሓለፈ ትዕዝብቲ ኣብ ሲነማ ሮኻ እዛ ናይ ፎርቶ ኣካቲታ ትኸይድ ነበረት ቀዳመይቲ ናይ ክራይቴሪየም ኣብ ፍሉይ ትዕዝብቲ ናይ ከባቢ ሲቲ ፓርክ ብብዝሒ መግቢ ዝዕድሉ፣ ገለ ዘቐብሉ፣ ገለ ናይ ዝተፈላለዩ ጋንታታት ናይ ውልቂ ነይሮም። ብዙሕ ጽቕጥቅጥ ምጭብባጥን ዝነበሮ ኮይኑ ተሰሚዑኒ። ስለዚ ሕጊ ኣሎ ዶ ኾን ኣብ ክንደይ ኪሎ ሜትር ንሓደ ተጻዋታይ መግቢ ትህቦ ወይ ገለ ነገር ንክተቐብሎ ሕጋጋት ኣለዎ ድዩ ወይ ዝኾነ ሰብ ድዩ ክቐብል ዘለዎ? ምናልባት እዚ ዝቐብል ከ ከመይ ዓይነት ሰብ እዩ? ምናልባት ኣብ ናይ ቀደም ዝነበርኩ ውድድራት ዝሪኦ ኣብ ፍሉይ ቦታታት እዮም መግብን ማይን ዝዕድሉ። ኣብ ኣገባብ ኣቀባብላ ግን ስፒድ ዘለዎ ሰብ ኮይኑ ቅድሚ እቲ ተጻዋታይ ጎዩ እዩ ዘቐብሎ ነይሩ። ኣብዚ ናይ ትማሊ ዝረኣኽዎ ኣቀባብላ ግን ፍሉይ ኮይኑ ተራእዩኒ እሞ ብመልክዕ እቲ ፌደሬሽን ከመይ እዩ እዚ ቦታን ኪሎ ሜትርን ይፈሊ ድዩ? ኣብቲ ሕጊ ናይ ቅድድም ብሽክለታ ኣሎ ድዩ እዚ? ንድሕነት ቅድድም ብሽክለታ ግምት ዝገበረ ብዝተፈላለየ ይወድቕ ነይሩ ማይ ገለ፣ ሓንቲ ብራውካ ናይ ማይ ንክልተ ተጻወትቲ ልክመልከ ከዓ ናቱ ዝኸኣል ኣሉታዊ ሳዕቤናት ኣለዎ። ስለዚ ነዚ ግምት ዝገበረ ሕጊ ወይ ኣገባብ ኣሎ ዶ ማለት እዩ? ክህሉ ጽቡቕ ዳኒ፣ ሓደ ሕጊ ግድን እዩ። መዓስ ትቕበል፣ መን ይቐብል፣ ግድን ሕጊ ደኣ ኣሎ እምበር፣ እቲ ሕጊ ከከም ናይ ዓድኻ፣ ከከም ናይ ክሊማ፣ ከከም ሳይ ግን ብዝኾነ ውድድር ምስ ተጀመረ ካብ 30 ኪሎ ሜትር፣ ካብ 60 ኪሎ ሜትር ይብል ኣሎ። እሱ ናይ በረኻ ክኸውን ከሎ ማለት እዩ። ውድድር ምስ ተጀመረ ሰኒቕካዮ ደኣ ኣተኻ ክንደይ የኺደካ? ሕጂ እዚ ምስቲ ክሊማ ክኸውን ይኽእል እዩ። ኣብ ናይ ዓድና ኣብ ግዜ ሃሩር፣ ኣብ ግዜ ዛሕሊ ከመይ እዩ? ኣብ ባጽዕ ትገብሮን ኣብዝን በበይኑ እዩ። እንደገና ውድድር ቅድሚ ምውድኡ ከዓ ቅድሚ ክንደይ ይዕጾ ከዓ ናቱ ግዜ ኣለዎ። መን ኣቀባብል ከዓ ኣባል ፍሉጥ እዩ። ከም ዝረኣኻዮ ኣየጋጥምን ማለት ኣይኮነን፣ ግን እዚ ብሓፈሻ እተን ጋንታታት ዕትብ ኢለን ክሰርሓሉ ኣለወን። ምኽንያቱ ኣባል ናይታ ጋንታ ኣሎ መለለይት ፓጅ ይወሃብ፣ እሱ ጥራሕ እቲ ዝምልከቶ ብሽግለታ ድዩ ዝቕይር፣ ምግቢ ዘቐብል እንተዘይ ኮይኑ ካልእ ማንም ሰብ ዝኾነ ሰብ ዘይፈልጥ ንባዕሎም እቶም ተቐዳደምትና ክነቕሑ ዘለዎም ብራኮኻስ ካብ ናይ ዝኾነ ዲኻ ትቕበል? እቲ ዝበካ ዘሎ ኸ እንታዋይ እዩ? መን እዩ? እታ ብራኮኻ እንታይ ይህበካ ኣሎ? ኣብኣ እንታይ እቲ ይህበካ ኣሎ ንዓኻ? ዝኾነ ተቐዳዳማይ እኮ ካብ ናይ ጋንትኡ ጥራሕ እዩ ዝቕበል። ምኽንያቱ ሓላፍነታዊ እዩ እቲ ዝህቦ ዘሎ ጋንትኡ። እስኻ ከዓ ካብቲ ሓላፍነት ዝስምዖ ሰብ ኢኻ ትቕበል እምበር ዝኾነ ኣንጎሎ ማይ ሂቡ እኳ ኣብቲ ኣብኣ ኣብዚ ኮይና ከምኡታት ስለ ዘይንብል እምበር፣ እዚ እኮ ንዓኻ እኮ ኣንጻር ጋንታኻ ድዩ ካልእ ድዩ ካልእ ድዩ ኣብኣ ኣትዩ ሂቡካ ሰቲኻያ ዶፒን እያ ከምዚያ ገለ እዚ ከማን ክነቕሕሉ ኣለዎም እቶም ተፃወትና። ስለዚ እተን ጋንታታት ብዓቕሚ ክእለት ዘለዎም ኣባለን ገይረን ከቐብላ፣ እቶም ተፃወትቲ ከዓ ካብ ደይ ናይ ጋንትኦም ኣባል ክቕበሉ ከም ዘይብሎም፣ እቶም ናይ ውልቂ ከዓ ንዕኦም ዝውክልዎም ወከልቲ ነፍሲ ወከፍ ይሓቱ። ብጉሩፕ 10 ድዮም ሸሸውዓተ ድዮም ተጠርኒፎም ስለ ዘለዉ ንዕኦም ነቶም ወከልቲ ኣለዎም። ንዕኦም ኣብ ቦታኦም ከዓ ኣበይ ኣበይ መቐበሊ ከዓ ኮሚሽነር ከዓ ስቴሽነሪ ከዓ ኮፍ ኮፍ ኣብለሎም። ምግብን ማይን ዝቕበለሉ ቦታስ ፍሉጣት እየን። እቲ ኮሚሽነር ባዕሉ ቦታታት ኣብዚኣን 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 ኢሉ እዩ ዝሕብሮም። ኣቐዲሙ ቴክኒካል ጋይድ ኣሎ፣ መምርሒ ውድድር ይህቦም እዩ። ኣበይ ማይ ይቕበል፣ ኣበይ ብሽግለታ ይቕበል። እዚ ናይ በረኻ ተኮይኑ ከዓ ከምኡ ድሕሪ ክንደይ ምግቢ ይጅምር፣ ድሕሪ ክንደይ ማይን ምግብን ይጅምር፣ መዓስ መኪና ትሓልፍ፣ ብሬክ ኣወይ ምስ ተፈጥረ ጉጅለ ምስ ከደት መዓስ ሓንቲ ጋንታ ትኸይድ፣ ኩሉ እዚ ኣፍልጦ ኮሚሽነር ዘለዎን ድሕሪ ክንደይ እያ ትሓልፍን፣ እዚ ኩሉ እዚ በቲ ዳንነት ምስ ተዋሃበን ፈልጦ እየን። ስለዚ በዚ ኣጋጣሚ ዘለዓልካዮ እቲ ተቐዳዳማይ ካብ ደይ ናይ ጋንትኡ ክቕበል ከም ዘይብሉ ሓላፍነት ክሽከም ኣለዎ። እቲ ዘቐብል ስቕ ኢሉ ጥራሕ ንዝረኸበ ክቐብል የብሉን። ጋንትኡ ኣላቶ ክቐብል ኢሉ ዝተመዘዘ ኣካል እውን ካብኡ ወስድ ምዃኑ ክፈልጥ ኣለዎ። እቲ ተዓዛቢ ክዕዘብ ጥራይ ዘለዎ። ስለ ዝፈተኻዮ ስለ ዝደገፍካዮስ ኣምፂእኻ ዝኾነ ክትቐብሎ ማለት ኣይኮነን። እቲ ተቐብሎ ዘለኻ እንታይ እዩ? ንስኻ ክትድግፎ ጥራይ ዘለካ እምበር ከም ዝበልካዮስ እዋ እዋ እሱ ክህሉ ይኽእል እዩ፣ ግን ኣብቲ ኣገባብ ኣቀባብላ ሲ ምናልባት በኩሉ ሕጊ ተፃወቲ ኣለዎ። ግዳይ ዝገብር ከይከውን ማለት እዩ። ሕጂ ኣብቲ ኣቀባብላ ኣብታ ዝረኣኽዎ ሲ ብዙሕ ግዜ ዝተፈላለየ ብሮካታት ወርቃ ወርቃ ናቶም ናይ ውልቁ ሓጊዝና ክብሉ ክእሉ ሕጂ ንኸምኡስ ሓደጋ ንተፃዋቲ ንኸየጋጥም ሲ እቲ ፌደሬሽን ቆላሕታ ክገብረሉ ዘይገብረሉ ኣይኮነን። እቲ መኪና ዝጓዓዝ ዝነበረ ምልክት ህብ ነይሩ እዩ፣ ግን ኣስተብህሎ ንክግበረሉ ንቐፃሊ ካብ ዳሕራይ ምስ ኮነ ከይኮነ ከሎ ምእራሙ ዝሓይሽ ማለት እዩ። ካልእ እቲ ናይ መወዳእታ ሒዝና ቀሪብና ዘለና ንመተባብዒ ተቐዳደምቲ ዝግበር ወፈያ እዩ። ምናልባት ብመንፀር ዕድሜና ዘርከብናሉ ኣብቲ ሰዓታት ኢና ረኪብና። በዓል የማነ ተኸስተ፣ ክብረኣብ ረድኤ፣ ተስፋይ ዳንኤል፣ ዳንኤል ፍስሃየ፣ ሓግዞም ብዙሓት ተፃወትቲ ነይሮም። ሽዑ ግዜ ዝነበራ በዓል ገዛኢ፣ ሚካኤል ዓረብያ፣ ዮሴፍ ኣለምሰገድ፣ በዓል ደሳለኝ ነጋሽ፣ ብዙሕ ብዙሕ ነይሩ። ኣብቲ ግዜ ዝግበር ነበረ ወፈያታት ግን ፍሉይ ኣደናቂ ሰሓቢ በቲ ዝነበረ ዓቕሚ ብዙሕ ነይሩ። ኣብቲ ዝነበረ ሽዑ ደርሆ ምስ ክልተ 10 እንቋቑሖ፣ 12 እንቋቑሖ፣ ቅጫ ጎጎ፣ ናይ ወርሒ ድራር ኣብ ካስቴሎ፣ ካስቴሎ ነይራ ፍሉይ ቤት መግቢ ናይ ሽዑ ግዜ ውሪቲ፣ ሰሙን ቁርሲ፣ ምሳሕ፣ ትቦላረ፣ ጎማ፣ ዕጥቂ፣ ገንዘብ፣ ክንድዚ እንተወፂኻ ክንድዚ ክገብረልካ እየ፣ ከምዚ ድራር ክገብረልካ እየ፣ ክንድዚ ፀባ፣ ክንድዚ ርግኦ ዝኣመሰሉ ወፈያታት ይግበር ነይሩ። ኣብቲ ግዜ እቲ ክዝክሮ ከለኹ ስጋብ 2000 ከባቢ ንበሎ ድሕሪ ናይ የናስ ሰለስተ ግዜ ምዕዋቱ 98፣ 99፣ ድሕሪ ካብ 2000 ገለ እኮ ምስቲ ዝነበረ ኩነታት ብዙሕ ኣይተኸታተልናዮን፣ ግን ዝነበረ ኮይኑ ኣይስምዐንን። እዚኦም ግን ኣብዚ ግዜ ክሪኦም ከለኹ ዛንታ ኮይኖም ይስምዑኒ ኣለዉ እሞ እዚኦም ኣብዚ ግዜ እዚ የለውን። እዚኦም ብኸመይ መገዲ ኢና ክንመልሶም? እዚኦም ኣለዉ ዶ? ምናልባት ዘይሰማዕኹዎ ወይ ዝተዓዘብክዎ ዶ ኮይኑ ሓድሽ ይኾነኒ ኣሎ እሞ ወፈያም ብኡ መንፀር ውሕድ ዝበለ ኮይኑ ይስምዐካ ኣብዚ ናይ ቅድድም ብሽክለታ ዝግበር ዘሎ። እስከ እዚኦም ተፃዋታይ ነይርካ ኢኻ፣ ኣርኪብካሎም ትኾን ኢኻ ነዚኦም፣ ከም ተዓዛባይ እውን ኣርኪብካሎም ኢኻ እዞም ወፈያታት እዚኦም። እዚኦም ብኸመይ መገዲ እዮም ክምለሱ? እንታይ ተገብረ ይሓይሽ? ተፃዋታይ ከ ማዕረ ክንደይ ኣተባባዕቲ እዮም እዚኦም? ፅቡቅ ዳኒ። ኩሉ ኣብ ግዜኡ ፅቡቅ፣ ኩሉ ኣብ ግዜኡ ጥዑም እንዲ። ሕጂ እቶም ከምዚ ተወፊዩ ዝነበሩ ሰባት ትበልካ ሎሚ የለውን። እቶም ከምዚ ዝውፈዮም ዝነበረ ከዓ ኣብ ግዜኦም ከዓ ከምኡ እዩ ዘድልዮም ነይሩ ዶ ክንብል ሽዑ እቲ ግዜ እዩ ዝፈልየካ። ኣብዚ እዋን እዚ ገንዘብ ከወፊልካ ክእሉ፣ ብሽግለታ ሓፍ ኣቢሎም ከምፅኡልካ ክእሉ፣ ዕጥቂ ከምፅኡልካ ክእሉ፣ ነቲ ውድድር ንዓኻ ክትረብሐሉ ትኽእል ጥራይ እዮም ከምፅኡልካ ዝኽእሉ ብሰዓት እዚ። ኣብቲ ግዜ እቲ ከዓ ዕጥቂ ብሽግለታ ዘይኮነስ በቃ ንኣካላትካ ዝሃንፅ ነገር፣ ፀባ፣ ርግኦ፣ ጥሕኒ፣ እንቋቑሖ ገለ። ሕጂ ዋላ ክትብሎም ከለኻ ጥዑማት እዮም ኣብቲ ግዜ እቲ ገለ። ሕጂ ግን እዞም ናይ ሎም ዘሎ ተፃወትቲ ላዝ እንታይ ጥሕኒ ፀባ ንዕኦም ሕጂ እንታይ እዮም ንዕኦም ገለ። ንሓደ ኮንታክት ኪሎ ሜተር ክትብሎ፣ ዕጥቂ ክትብሎ፣ ብሽግለታ ክትብሎ ከለኻ፣ ገንዘብ ክትብሎ ገለ፣ እዚታት ደስ ዝብሎ። ሕጂ ናይ እቲ ግዜ እዩ ተቐይሩ እምበር እቲ ወፈያ ኣሎ። ወላ ሓንቲ ኩሉ ግዜ እቲ ገንዘብ ይኹን እቲ ንብረት ይኹን እቲ ምሳሕ ገለ ገለ ኣሎ ከም ቀደሙ። እቲ ጥሕኒ፣ እንቋቑሖ፣ ደርሆ ገለ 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 ሕጂ እዚ ታሪኽ እዩ እዚ ንዕኦም። ሓደ እቶም ከምኡ ዘወፍዩ ነበሩ ሽዑ ምስቲ ኩሎም ከባቢ ኣስመራ ናይ ሕርሻ ዝተፈላለየ ዓይነት ምህርቲ ዝረኽብዎ ነበሩ ኣብ ኢዶም እዩ። ሓደ ጎጎ ከምፀልካ፣ ሓደ ጥሕኒ ክብለካ፣ ሓደ ደርሆ፣ ሓደ ገለ ኣብ ኢዶም እዩ። እቲ ጸባ ርግኦ ኣብ ኢዶም እዩ። ሕጂ እዚ ከምዚ እቲ ትሕዝቶ እውን ሕጂ የለን ከምኡ ዓይነት። እንደገና ከዓ እቲ ምዕባለ ከዓ ኣብቲ ካልእ ዝዓበየ ስፔር ኮይኑ እቲ ወፈያ። እዋ ኖ፣ ስራ ፅቡቅ ኣለካ። በቲ ናይቲ ግዜ እቲ ሽኦም እቶም መለክዒታት እሶም ነይሮም ክኾኑ ይኽእሉ እዮም፣ ሽዑ ከዓ ኣገደስቲ ነይሮም ክኾኑ ይኽእሉ እዮም። ግን ሲ እቲ ኣበርክቶ ማለት ሲ ወፈያ ዝገብር ሰብ ሲ በታ ዓቕሙስ ብዙሕ ነገር ይገብር ነይሩ። ኣብዚ ግዜ እዚ ክትሪኦ ከለካ ግን ሲ ውሑድ ሰብ እዩ ኣብቲ ወፈያ ትሪኦ። ኣካል ስድራ ቤቱ ገለ መለ ተዘይኮይኑ እምበር ካብ ቲፎዞ ኣድነቕቲ ገለ ግን ዋሕዚ ናይ ወፈያ ሲ የለን ንምባል እዩ። ምናልባት ነዚኦም ከነኣእሶ ወይ ከዓ ነዚኦም ከዕብዮም ኢለ ኣይኮንኩን። ኣብቲ ግዜኦም እዚኦም ፅቡቅ ነገር እዮም። ሕጂ ሕሰቦ ወርሒ ድራር ኣብ ካስቴሎ ክትበሃል ከለካ ካስቴሎ ክንደይ እያ ንሓንቲ መግቢ ነይራ። ቁርሲ ክበሃል ከሎ ከምኡ፣ ጥቦላሬ ጫማ። ኣብዚ ግዜ ግን እቲ ወፈያስ ውሕድ ኮይኑ ዝበለ ይስምዐኒ። ኣብ ውሱናት ሰባት ከዓ ዝተደረተ ይኸውን። ኣብ ዝሓለፈ ዝረኣኹ ሕጂ ገዳይም ተፃወቲ ናይ ሽዑ ግዜ ዝነበሩ ክኾኑ ይኽእሉ፣ የወፍዩ ነይሮም። ተደጋጋሚ ኣብኣቶም ጥራይ ተሓፂሩ ነይሩ። እዚ ወፈያ እዚ ቁርሲ ዝሕትል ኢሉ። ዝሕታል እዩ ምናልባት ገለ ገለ ፈቲሸ ከም ዝረኸብክዎ ግን እቶም ዝበዝሑ ኣብዚ ወፈያታት ዝሳተፉ ዘለዉ ዓበይቲ ብዕድመ ናይ ሽዑ ዝተፀገሙ ተፃወቲ ወይ ከዓ ተዓዘብቲ ዝነበሩ እዮም። ዳርጋ ሕጂ ዝበዝሑ ኣብዚ የለውን። ዝበዝሑ ብዝተፈላለየ ምኽንያት ኣብ ደገ ዘለዉ እዮም። ነዚ ወፈያ ክረኽቡ ዕድል ዘይረኸቡ፣ ባይታ ዘይረኸቡ እውን ኣለዉ። ከምዚ ተዝገብሩ ነይሮምስ መወፈዩ ነይሮም ዝብል ዘረባታት እውን ኣሎ። ሕጂ እዚኣቶም ከዝክሮም እሞ እዚኦም ዝነበሩ ቀደም ዝጠዓሞም ቀደም ዝተገብረ እሞ ሕጂ እውን እቲ ወፈያ ብኸመይ መገዲ ዝቕፅለሉ መገዲ ክንፈጥር ሓሳብ ንምቕራብ እየ ማለት እየ። ስለዚ ዳኒ ኣብ ከምዚ ንብሎ ዘለና ዘዋሪት ዋንጫ እንተ ደኣ ሕጂ ንብል ኣለና ናይ በረኻስ ጽቡዮም ኣለዉ ዝመጽእ ሰሙን። ኣብዚ እንታይ የድልዮም እንተ ደኣ ኢልካ ካብ 171 ተቐዳደምቲ ኣለዉ ንብል ኣለና። ካብዚኦም ሲ እቶም 100ስ ብውልቂ ንበሎም በብ10 በብ10 ኣብ ሓንቲ ሓንቲ ጌርካ ባዕልኻ 10 መኪና ፈሊኻ ኣብቲ በረኻ ግን ማይ ምግቢ ዝፀዓነት መኪና ትገብረሎም። ነዚኦም ከዓ እዞም ንብሎም ዘለና ኣካላት ክሕግዝ ዝኽእል ሰብ፣ ክጥርንፍ ዝኽእል ሰብ ተሓባቢሮም ነቶም ናይ ውልቂ ዝኸውን ኢሎም እንድሕር ደኣ ሓገዝ ገይሮምሎም፣ ንስኻ ከዓ ወኪል ናቶም ኮይኑ መኪና ሒዙ ከይዱ ማይ ምግቢ ዘቀባብል፣ ብሽክለታ ቅያር ዝህብ ከየባላሽዉ፣ ኣብ ከተማ ዝግበር ውድድር ከዓ ከምኡ ዓይነት ከዓ ንናይ ውልቂ በቶም ገዳይም ተቐዳደምቲ ተወኪሎም፣ በቶም ኣቦ ወንበራት ናቶም ተወኪሎም ንናይ ውልቂ ኣብ ከምዝን ከምዝን ቦታስ ኣለኩም ማይ ምግቢ ቅያር ብሽግለታ ተባሂሉ ዝፀምአ ዝጠመየ ዘበላሸወ ተቐዳዳማይ ናይ ውልቂ ኣብ ቸርኪቶ ክኸይድ ከሎ ከዓ ኣብኣ ከይዱ ከዓ ኣብ ቦትኡ ምዃና ፈሊጡ ከዓ ካብኦም ተቐቢሉ ዝወስደሉ ምኽንያት ክፍጠር ከዓ ከምዚ ትብሎ ዘለኻ ኣጋጣሚታት ቀሊል እዩ ክግበር ይኽእል እዩ። እወ፣ እዚ ኸዓ ተሳትፎ ናይ ኩሉ ምስ ዝህልዎ እዩ። ምናልባት ወፈያ ሕጂ ንሓደ ተፃዋታይ ማዕረ ክንደይ የተባብዖ፣ ብፍላይ ካብቶም ጋንታታት ወፃኢ ዘሎ ተፃዋቲ ኣዝዩ መተባብዒ ዘድልዮም እዩ። ምናልባት ካብ ገዝኦም፣ ካብታ ዘላቶም፣ ድሕሪ ትሬኒንግ፣ ድሕሪ ፀወታ፣ ገለ ሓገዛት ዘድልዮም እዩ። ስለዚ ኣብ መንጎ ፀወታ እውን ናይ ቮላታ ዝስራዓሉ ወፈያታት ምግባር እውን ዝሓሸን ኣማራፂ ዘሎ ጉዳይ እዩ። ስለዚ ተዓዘብትና እውን ነዚ ኣብ ግምት ጌርኩም እዚ ዝመፅእ ዘሎ ውድድራት ብሓፈሻ እውን ኣብ ምዕባለ ቅድድም ብሽክለታ እወንታዊ ተራ ስለ ዘለዎ፣ ምናልባት ከምዚ ኣቐዲሞም ምስ ዝተፈላለዩ ሰባት ኮንታክት ገይረ ዝረኸብክዎ ገለ ገለ ኣብ ደገ ኮይኖም ከወፍዩ ይደልዩ፣ ብኸመይ መገዲ ግን መገዲ ስለ ዘይረኸቡ ክገብርዎ ከም ዘይከኣሉ እውን ሰሚዕና እና ብሓፈሻ ምስ ወናኒ ሲነማ ሰመረ ምስኡ ብምርድዳእ ናብቲ ኣዳራሽ ብምውሳድ ብመገዱ ዝተፈላለዩ ወፈያታት ክግበር ይከኣል ወይ ከዓ ምስ ሃገራዊ ፌደሬሽን ወይ ፌደሬሽን ዞባዊ ማእከል ብምርድዳእ እውን ንተፃዋትና ኣተባባዒ ዝኾነ ወፈያታት ክትገብሩ በዚ ኣጋጣሚ ሲነማ ሰመረ ንፅውዕ። ብሓፈሻ እውን ተፃዋትና ኣብ ከምኡ ዓይነት ሓፈሻዊ ርድኢትን ዛዕባን እዩ ዘለዎ እሞ ነዚ ግምት ጌርኩም ወፈያታት ክትገብሩ በዚ ኣጋጣሚ ንዕድም። ስለዚ ንሎማዓንቲ ሒዝናዮ ዝነበርና ኣርእስቲ ነዚ ይመስል። ምናልባት ናይ መጀመርያ መደብና እዩ። ንቐፃሊ ኣተባባዒ ሃናፂ መልእኽቲ ርእይቶታትኩም ድሕሪ ሰፊርዎ ከዓ ዘይንቕፅለሉ መገዲ ኣይክህሉን እዩ። ካልእን ኣብዝን ተወሳኺ ዘድሊ ነገራት ተለዎን ኣብ ኮሜንት ሴክሽን ግደፉልና። ኣብ መወዳእታ ዘይበልናዮ ተሎ ሳንዲያጎ ዕድል ክህበካ እሞ መደብና ክንዛዘም። ፅቡቕ ተኸታተልቲ ኩልኹም ናይ ሲነማ ሰመረ ነዚ መደብ ንምዕባይ ንሕና እውን ዝከኣለና ንክንገብር ኢና። ኣባኹም ከዓ ዝተፈላለየ ምኽንያት ከነቕርብ ከለና ናትኩም ኮመንት ፀሓፉልና። ዘዋሪት ዋንጫ ዞባ ማእከል ዝመፅእ ሰሙን ክጅምር እዩ። ናይ ኩሉ ካታጎሪ ከዓ ኣብ ግዜኡን ሰዓቱን ክነቕርበልኩም ኢና። ኩሉ ንገብሮ ንጥፈታት ንስኹም ክትከታተልዎን ክትሕጎሱሉን ንምባል እዩ። ስለዚ ኩሉ ግዜ ኣብ ስራሓትና ዘለኩም ሃናፂ ርእይቶ ፀሓፉልና። ዳኒ፣ እዚ ናይ ሎም መዓልቲ ዘካየድናዮ ነዚ ናይ መእተዊ ኣርባዕተ ውድድራት ነበረ ናይ 2025 እንዳሃሰስናዮ ከዓ እንታይ ዓይነት ብልጫን እንታይ ዓይነት ኣወንታን ከም ዝነበሮ ክግበር ዘለዎ እንድሕር ደኣ ሃልዩ ከዓ ብኣኹም ሓሳባት ክመፀና፣ ንዓኹም እዚ ናይ ሎም መዓልቲ ክንገድፎ ኢና። ዝኾነ ነገር፣ ኩሉ ግዜ ከምቲ ንጠቕሶ፣ ክበሃል ኣለዎ ትብልዎ ግን ፀሓፉልና። ዳኒ፣ ካልእ እንተሎ? በቃ እቲ ዝነበረና እዚ ይመስል። ዒድ ሙባረክ ንኩልኩም ኣመንቲ ምስልምና ኣብ ውሽጥን ኣብ ደገን ዘለኹም። ርሑስ ቅንያት ኣውደ ዓመት ይግበረልኩም። ዝመፅእ በዓለ ፋሲካ እውን ብሓባር ከምዚ ኣጋጣሚ ወይ ከዓ ካልእ መደባት ሒዝና እውን ክንቀርብ ኢና። ምክትታልኩም ኣይተቋርፁ። ኮመንት፣ ላይክ፣ ሼር፣ ሳብስክራይብ ኣይትረስዑ። ንዝኾነ ሓናፂ ትብሉ ሓሳባት እውን ካባኹም ክንፅበ ኢና። ሰሰናዩ። ንምክትታልኩም ነመስግን። ሰናይ ቅነ።